መጀመርያ ማውንቴን ባይክ እየ ጀሚረ ነይረ ማለት እዩ። ብፍላይ ኣቦይ ሓራስ ጽርግያ እዩ ዝብለኒ ነይሩ፣ ኣይርስዖን እየ። ሓራስ ጽርግያ። መድሃኒት ናይ ሓይሊ ይህቦም ነይሩ ዝብል ሕሜታታት። ቦላታ እውን ቦለችስት ይኾንኩን፣ ግን ቦላታ እውን ንክገብር ኣየጸግመንን እዩ ማለት እዩ። ጎብለል ዙር ኤርትራ ሃብተይ ነይሩ። ጫጎጎ ነይራ ምስኣ። መን እዩ ዘምጽኣ ነይሩ? ዕብያትና እንደሰራ፣ ጫጎጎ በሊዕና ዓቢና። ዘመነ ሃብተ ወልደ ስምኦንን ኤፍሬም ጎምቦሎን። ክኾን ዋላ ሓንቲ ብኢዱ ሰዲዱሲ ደጊፊ ንብዓቕሙ ማለት እዩ። ኣብታ ሰከንድ እቲኣ ሕጂ ንዓይ ትንፋስ ሂብኒ ማለት እዩ። ኣንጻር ጋንታ ኢኹም። ሕጂ እንታይ ምቁር ህይወት ከዓ ነይሩ። ብጣዕሚ ከዓ ዝክሮ እዚ። ክትፈልጥ ካብ ውሽጢ። ሕጂ ኣበይ ተሲኤ ኣበይ ከም ዘርክቦም ከዓ ፈልጥ ነይረ። ብውሽጢ ሕጂ ክሰዶም ኣይደለኹን። ኣነ ከዓ ሻምፒዮን ክስዕር ደልየ እየ። ቁሩብ ኸው ናቱ ኣብ ገለ ገለ ነገራት ናትናኤል ብርሃነ። ኦኬ። እዋ። ወዲ ሓረስታይ፣ እንዳ ሓረስታይ ምኾንኩ። ሰላም ንዓኹም ይኹን፣ ኣብ ርሑቕን ቀረባን ኮይንኩም ንመደባትና ትከታተሉ ዘለኹም ፍቱዋትን ክቡራትን ተዓዘብትና፣ ሳቤላ ተስፋዬ። ዝተፈላለዩ ሰባት ኣብ ዝተፈላለየ ጉዕዞ ናይ ህይወቶም ብዝተፈላለየ መድረኽ ናይ ዓወት ዝመጹ ኮይኖም፣ ዝተፈላለየ ተመኩሮን ድሕረ ባይታን ዘካፍልሉ መደብ እዩ። እምበኣርከስ፣ እዚ መደብ እዚ ንኽዓቢ ናትኩም ሓገዝ ማለት ሼር፣ ላይክ፣ ሳብስክራይብ ከይፍለየና በዚ ኣጋጣሚ እዚ ክምሕጸነኩም ይፈቱ። ኣብ ናይ ሎሚ መደብና እምበኣር ፍሉይ ጋሻ እየ ሒዘልኩም መጽየ ዘለኹ። ጋሻና ሓደ ካብቶም ኣብ ቅድድም ብሽክለታ ሃገርና ዓቢ ዝናን ታሪኽን ዘትረፈ ተቐዳዳማይ ነበር እዩ። ከምቲ ንፈልጦ ቅድድም ብሽክለታ ሃገርና 100 ዓመት ልዕሊኡን ኣቑጺሩ ይርከብ። ኣብዚ 100 ዓመት ከኣ ዝተፈላለዩ ብሉጻት ሰባትን ዕዉታትን ብፍላይ ኣብዚ ግዜ እዚ ንሃገርና ናብ ዓለም ደስምዩ እናፈረዩ እዮም መጺኦም ዝመጹ ዘለውን። እምበኣርከስ ሓደ ካብኣቶም በተን ኣብ ኤርትራ ክሳብ ሕጂ ዝፍለጣ፣ ክሳብ ሕጂ ተታሒዘን ዘለዋ ክብረ ወሰናት፣ ሰሰለስተ ክብረ ወሰናት ተታሒዘን ዘለዋ ማለት እዩ፣ ብዝተፈላለዩ ተቐዳደምቲ፣ ከም ኣብነት ሻምፒዮን ኤርትራ ንሰለስተ ግዜ ዝተዓወተ ተቐዳዳማይ ዮናስ ዘካርያስ ሓላባይ፣ ከምኡውን ሻምፒዮን ኣፍሪቃ ንሰለስተ ግዜ ዝተዓወተ ተቐዳዳማይ ሄኖክ ሙሉብርሃን፣ ኣብ ቱር ዲ ፍራንስ ሰለስተ ግዜ ቀዳማይ ብምዃን ኣብ መድረኽ ዝደየበ፣ እንኮ ኤርትራውን ኣፍሪቃውን ተቐዳዳማይ ቢንያም ግርማይ፣ መበል ራብዓዮም ከኣ ሰለስተ ግዜ ዙር ኤርትራ 2001፣ 2003፣ 2004 ብምዃን ብጎብለል ዙር ኤርትራ ዝፍለጥ ዝነበረ ተቐዳዳማይ ሃብተ ወልደ ስምኦን እዩ ምሳይ ዘሎ። ኣብዚ ምስ ሃብተ ወልደ ስምኦን ነካይዶ ዕላል ካባና ከይተፈለኹም ምሳና ሓቢርኩም ንዕላልና ክትካፈሉ መርሓባ እብለኩም። ሰናይ ምክትታል። ሃብቲኖ፣ እንቋዕ ደሓን መጻኻ። እንቋዕ ብደሓን ጽናሕኹም፣ ሰላ ሓፍተይ። ብሓቂ ዕድሜና ኣኽቢርካ ሎሚ ኣብዚ ምሳና ተረኺብካ ምህላውካ ብልቢ እየ ዘመስግነካ። ከምቲ ክገልጾ ዝጸናሕኩ ዕዉት ጎብለል ዙር ኤርትራ ናይዘን ክንጠቕሰን ዝጸናሕና ዓመተ ምህረታት እንቴልካስ ሃብተ እዩ ዝዝከር። ምናልባት እቶም ቅድሚ 2000 ዓመተ ምህረት ዝነበሩ ጽቡቕ ገይሮም ታሪኽካን ዝናኻን ይፈልጡ እዮም። እቶም ድሕሪ 2000 ዓመተ ምህረት ዝመጹ ግን እታ ሽም ጥራሕ እዮም ክትጥቀስ ዝሰምዕዋ። ስለዚ ሎማዓንቲ ነቶም ዝነበሩ መዘኻኸሪ፣ ነቶም ዘይፈልጡኻ ከኣ ሃብተ መን እዩ ጽቡቕ ጌርና ከነላልዮም ኢና። እስከ ሃብተ መን እዩ? መጀመርያ ነቲ ዕድመ ኣኽቢርኩም ምዕዳምኩም ብልቢ እየ ዘመስግን። ብዓብዩ ኣምላኽ መስገን። ብምቕጻል ናብቲ ሕቶ ክኣቱ ተኾይነ ማለት እዩ። ሃብተ ብ1980 ኣብ ቁሸት ተወሊደ ዓብየ። ካብ ኣቦይ ወልደ ስምኦን ተወልደ መድህን፣ ኣደይ ገነት ጉንጨ ማለት እዩ። ያ፣ ንኸምኡ መስል ኣነ ባክግራውንድ ናተይ ማለት እዩ። እስከ ሃብተ ኣመጻጽኡ ኣብ ቅድድም ብሽክለታ ከመይ እዩ ዝመስል ነይሩ? ብምንታይ ምኽንያት እዩ ክቀዳደም ወሲኑ ወይ እንታይ እዩ ነይሩ ዝደረኾ ድፍኢት ኣብዚ ዓውዲ እዚ ንክነጥፍ? እወ፣ እንታይ ኣብቲ ናይ ፋሚሊ ጸኒሑ። ከም የማነ ወዲ ሓወቦይ ንዓይ ኣብቲ ፋሚላ ጸኒሑ እቲ ስፖርት ማለት እዩ። ዓቢ ጽልዋ ገይሩ። የማነ ጥራይ ዘይኮነ፣ ማን ዘርጋብን እውን ቤተሰብና እዩ። ኦኬ። ሕጂ ኣብቲ ስፖርት ኣብቲ ስድራ ቤት መዓት እዩ ዘሎ። ሕጂ ምስኡ እንዳረኣኻ ብዝያዳ ከዓ የማነ ምስ መተ ከምዚ ሓላፍነታዊ ዝስማዓካ ነገር ኣሎ፣ ውሽጥኻ ዝስማዓካ። ሽዑ እንዳዓበኻ እንዳዓበኻ ትመፅእ ከለኻ ያ ክትጅምር ትግደድ ማለት እዩ። ስለዚስ ቀንዲ ፅልዋኻስ የማነ እዩ ነይሩ። ይቕሬታ፣ ነፍስሄር የማነ ተኸስተ። በዚ ኣጋጣሚ እዚ ምናልባት ንየማነ ዘይፈልጥዎ ካብቶም ብሉፃት ተቐዳደምቲ ሃገርና ሓደ፣ ንሃገር ወኪሉ ክቀዳደም ኣብ ሃገረ ሱዳን ምስ ከደ ብሃንደበታዊ ሕማም ዝዓረፈ እዩ የማነ። ስለዚ ሲ ነፍስሄር የማነስ ቀንዲ ናትካ መንተር እዩ ነይሩ ብቲ ግዜ እቲ ንዓኻ ዝደርኸካስ ናቱ ፅልዋ እዩ። እዋ ናይ የማነ ንዓይ ደይኮነ ዳርጋ ንህዝቢ ኤርትራ ከማን ፀልዎ እዩ። የማነ ናይ ሞት የማነ ቀሊል ነገር ኣይኮነን እዩ ማለተይ። ኣብ ዘይሓሰብካዮ ግዜ ወይ ከዓ ብዘይ ዕድሜኻ ክትኸይድ ከለኻ ኣሎ እዚ ናይ ገዛእ ርእሱ ስምብራት ዝገድፈልካ ኣሎ። እዚ ሕጂ እዚ ቀሊል ነገር እውን ኣይኮነን ማለት እዩ። እሱ ፅልዋ ብዙሕ ይገለይ ንዓይ ከም ወዲ ሓወቦይ መጠን ከዓ ብጣዕሚ ክብሪ እዩ ዝስምዓኒ። ብርግፅ ክብሪ ናይ ኩሉ ህዝቢ እዩ የማነ። እስከ ከመይ ይመስል ሕጂ እቲ ጀማምራ? መጀመርያ ክትኣቱ ከለኻ ኣብቲ ክትውደብ ከለኻ ኣብቲ ናይ ቅድድም ብሽክለታ ብጋንታ ዲኻ ጀሚርካ ብውልቅኻ ዲኻ ከመይ ዝመስል ነይሩ? መጀመርያ ማውንቴን ባይክ እየ ጀሚረ ነይረ ማለት እዩ። ከምዚ ኩሉ ሰብ ዝጅምሮ ኖርማል በብከባቢኡ። ካብኡ ሽዑ ነይሩ ኣብ ሓውታ ከምዚ ናይ ማውንቴን ዝገብሮ ገለታት ማለት እዩ። ኣብኡ ጀሚርና 1996 ማለት እዩ። በዚ ከምዚ ዝመስል ኣጀማምራይ ማለት እዩ። ስለዚ ብማውንቴን ባይክ ኢኻ ጀሚርካ ከም ኩሎም ተቐዳደምቲ፣ ከምቶም ዝበዝሑ ተቐዳደምቲ። ከምቶም ዝበዝሑ ተቐዳደምቲ እያ። መጀመርያ ክትጅምር ከለኻ ኣብ ስድራ ቤትኩም ማለት ነፍስሄር የማነስ ከም ተቐዳዳማይ መጠንስ ኣብቲ ውሽጢ ስፖርት ከሎ እዩ ብሓደጋ ብሃንደበታዊ ሕማም ዓሪፉ። ስለዚ ኣብ ስድራኹም ሲ ዝኾነ ኣሉታዊ ስምብራት ኣይነበረን ዶ? ማለት ከመይ ትተባባዕ ነርካ ብስድራኻ? ዋ። ትፍርህ ናይ የማነስ ወፂሎም ዶ ነይሩ ኸውን? ገዛና ኣይፈትውን እዮም ነይሮም ንክፃወት ሳይክል ማለት እዩ። ብፍላይ ኣቦይ ሓራስ ፅርግያ እዩ ዝብለኒ ነይሩ፣ ኣይርስዖን እየ። ሓራስ ፅርግያ። ሕጂ ማለት ግን ድሌት እንተለካ ተተሓቢእካ ትሬን ትገብር ከምኡ እናገበርካ ማለት በብወገኑ ሽዑ ኣብቲ ዓወት ክመፅእ ምስ መፃኹ ሽዑ ክቕበሎ ቁሩብ ጀሚሩ። ሽዑ ከማን ዝቕበሎ ኣይኮነን ግን ድላይ ግበር እዩ ዝብለካ ማለት እዩ። ገዲፍካ። ገዲፍኒ ማለት እዩ። ኣሕዋተይ ግን ፈትዩ እዮም ኣነ ኮርሾ ክገብር ከለኹ። ኦኬ፣ ንድሕሪት ክመልሰካ እየ። 20 ዓመት፣ 22፣ 23 ዓመት ሃብቲኖ። እስከ እቲ ሽዑ ዝነበረ ሃዋህው እቲ ህዝብና ኣብ ቅድድም ብሽክለታ ዝነበሮ ኣረኣእያ ተመሊስካ ክትዝክሮ ከለኻስ ከመይ ይስምዓካ? ዋ ከቢድ እዩ። ብዙሕ ተዘክሮታት እዩ ዝመፅእ ማለት እዩ። ናይ ቅድሚ 20 ዓመት ክትዝክር እንተኾንካ እቲ ህዝቢ ዝዕዘብ ነበረ ዋላ እቶም ተፃወቲ ስፖርተኛታት እቲ ሃዋህው ነበረ ገለታት ኩሉ ናይ ገዛእ ርእሱ ታሽ መዘኻኸሪ ኣለዎ። ሕጂ ንዑ ክዝክሮ ከለኻ ብዙሕ ስእልታት እዩ ዝመፅኣልካ ማለት እዩ። ኣብዚ ሰዓት እዚ ኮንካ ክትሪኦ ከዓ ደስ ዝብለካ ሕጎስ፣ ኣነ ሕጉስ እየ፣ ናይ መጨረሻ ሕጎስ በቲ ዝገበርኩ ኩሉ ማለት እዩ። መዓስ ኢኻ ኣብ ጋንታ ከም ጋንታ ተጠርኒፍካ ዝጀመርካሉ ግዜ? ከም ጋንታ ተጠርነፍሉ 97 መጨረሻ ከባቢ እዩ። ዕለት ኣይዝክሮን ትኽክል፣ ግን ኣብ ግሊ ዳርጋ ብዙሕ ኣይተፃወትኩን። ኣብ ግሊ 3 ሰሙን፣ ን3 ሰሙን ዝኸውን ጥራይ ተፃዊተ። ምክንያቱ ምስ ጀመርኩ ቀልጢፈን እተን ጋንታ ሰለስተ እየን ደልየናኒ። ያ ጋንታ ስፔኮ፣ ቴለ፣ ሬድሲ። ሽዑ ግን ኣነ ሬድሲ እየ ዝፈቱ ነይረ ኣነ ብውልቀይ። ቲፎዞ ናይ ሬድሲ ኢኻ ነርካ? ዋላ ምስ በዓል ሰናይ ገለ ዕርኩ ስለነበርና ኩሉ ሙሉ ኣብ ግምት እትየ ንፉዓት እዮም ኳሶም። ጋንታ ሬድሲ ንፉዓት እዮም። ሕጂ ምስ ንፉዓት ተኸይድካ ኩልሻብ ንፉዕ ትኸውን። ንዑ ጥራይ ኣብ ግምት እትየ ኣብኡ ኣትየ እምበር ያ ከምዚ መስል ነይሩ ኣብቲ ጀናባብራይ ማለት እዩ። ሓንቲ ስእሊ ኣላ ካብ ገለ ናትካ ቀረብትኻ ዝረኸብኳ ስእሊ ከርእየካ እየ፣ ምስ ከብኣ ድሕሪት ተመሊስካ ተዘክሮኻ ከተሐድስ ኢኻ። ካበይ ደኣ ረኺብክያ እዚኣ? ሃብተ ኣብ ልዑል ተመስጦ ኣትዩ በቃ ኣፉ ሃህ ኣቢሉ እዩ ዝጥምት ኮርሶ ዝዕዘብ ነይሩ። 95 እያ እዚኣ። 95 እያ። 4 ወይ 5። ስቲል ኣይኣተኻ ነርካ ኣብ ኮርስ ኣይጀመርካ? ኣይኣተኹን፣ ደቂ ናሽና ነርና ሸዓ። ንመን ኢኻ ትርኢ ነርካ ኣብዚ ሰዓት እዚ? ናይ መን ፀወታታት ኢኻ ትዕዘብ? ሽዑ ማለት ከምዚ ገይሩ ዘመሰጠካስ እንታይ እዩ ነይሩ? እቲ ህዝቢ ንባዕሉ ጥዑም እዩ ነይሩ። ኮርሶ ከመይ ኣብ ኣስመራ ንሪኦ ትፈልጥዎ ኢኹም ኩላትኩም ማለት እዩ። ኣብ ርእሲኡ ከዓ ኩሉ ንዕኡ ስምዒት ኣለዎ። ስፖርት ኣዚና ንፈቱ ኣብ ኤርትራ። ሕጂ ያ ሃቢልና ኣፍና ንርኢ ነርና መንገዲ ደኣ። ንመን ትድግፍ ነርካ ሽዑ? ንዮናስ እየ ዝድግፍ ነይረ ኣብቲ ሰዓት። ዮናስ ዘካርያስ። ዮናስ ዘካርያስ፣ ያ። ዋው፣ ናይ ዮናስ ደጋፊ ኢኻ ድሕሪ ቁሩብ ኣብ ውድድር ንክትመፅእ ማለት እዩ። ኣዝዩ ፅቡቕ ግዜ ከምቲ ዝበልካዮ ሓቅኻ ኢኻ ማለት ሲ ንሕና ንእሽተይ ነይረ ይርከብኩሉን ግን ክሪኦ ከለኹ ብቴሌቭዥን እቲ ዝነበረ ቲፎዞታት እቲ ዝነበረ ቀሊል ስምዒት ኣይኮነን ነይሩ ኣብ ህዝቢ። ዙር ኤርትራ፣ ቅድድም ዙር ኤርትራ ተጀሚሩ፣ ናይቲ ዓመት እቲ ሃብተ ወልደ ስምኦን ተዓዋታይ ኮይኑ ማለት እዩ። እሱ ሲ ሓንቲ እዩ፣ እታ 2000 እዩ ኣብታ ክስታይ ተቐዳዲሙላ ኣብ ቀዳማይ ዲቪዥን እምበር ኣብኣ ከሎ እዩ ተዓዋቲ ዙር ኤርትራ ዝኸውን ዘሎ ማለት እዩ። ዙር ኤርትራ ማለት ከዓኒ እቲ ዝኸበደ ውድድር እዩ። ሃብተ ብምምፅኡ እውን ኣብ ጋንታ ሬሲ ዝተገበረ ርኡይ ለውጢ ብቕዓት ናይ ጋንታ ሬሲ ኣብ ከመይ ደረጃ ከም ዝበፅሐን ቁሩብ ክትንክፈልከ ፍትን ማለት እዩ። ሕጂ ብቀዳማይ ንሃብተ ኣብ ጋንታ ሬሲ ናይ ጉዕዞ ተፃወቲ ደኣ እምበር ናይ ቅፅበታዊ ውድድር ተቐዳደምቲ ብዙሓት ተፍሪ ኣይነበረትን ማለት እዩ። ሓይሎም ኣብ መንገዲ ተቐዳደምቲ ኣብ ምቁራፅን ነይሩ። ሃብተ ምስ መፀ ግን ነዚ ሃጓፍ እዚ ክዓብስ ክኢሉ ማለት እዩ። ነዚ ሃጓፍ እዚ ክመልኦ ክኢሉ ማለት እዩ። ሃብተ ኣነ ካብቶም ብሉፃት ተቐዳደምቲ ኢለ ድገልፆ፣ ብጣዕሚ ካብቶም ንፉዓት ናይ ጋንታ ሬሲ ተቐዳደምቲ ካብኦም እየ ድገልፆ ማለት እዩ። ኣብ ርእሲኡ ኣነ ናይ ጋንታ ሬሲ ናይ ዳዊት መሓሪ ቲፎዞ ስለ ዝነበርኩ ኣብኣ ምእታዉ ከዓ ሽዑ ኣብታ ጋንታ ከዓ ደስ እንዳበለኒ ብቀረባ እውን ንፋለጥ ስለ ዝነበርና እሱ ቁሸት ኣነ ሰንበል ስለ ዝነበርኩ ንፋለጥ ኢና ማለት እዩ ብዓብዩ። ከምቲ ዝበልካኒ ጋንታ ሬድሲ ኢኻ ኣቲኻ። ከም ዝዝከር ጋንታ ሬድሲ ካብተን ሓያላት ጋንታታት እያ ነይራ። እቲ ሽዑ ንዓኻ ክወስዱኻ ከለዉ ማለት መሪፆም ክወስዱኻ ከለዉስ ብኸመይ ኢኻ ናብ ጋንታ ሬድሲ ከድካ? ቀዲሞም ንሶም ስለ ዝተዓወቱ ድዮም? ከምቲ ዝበልካንስ ኣብ ብዙሓት ጋንታታት ኢኻ ኣብ ጠመተ ነይርካ። እዎ፣ እንታይ ድዩ መሲልኪ፣ ኩሉ ስፖርተኛ ነናቱ ታሽብሎ፣ ነናቱ ኢንትረስት። እወ። ኣነ ጋንታ ሬድሲ እየ ዝፈቱ ነይረ። ሕጂ ዋላ ፀወትኦም ዋላ እቲ ተሓሓዝኦም ኩሉ ናይ ፕሮፌሽናል እዩ። ብዝያዳ ከማን ድሒሮም እውን መፂኦም እዮም ማለት እዩ። ሕጂ ንክትዓቢ ተኾንካ ከዓ ብዙሕ ጦብላሕታ እዩ ዝመፅኣካ። ሕጂ ብሰዓት እዚ ክዝክሮ ከለኹ ንድሕሪት ትመስልና ኣለኺ። ሕጂ ወዲ ባካሮ፣ ናይ ወዲ ባካሮ ተዛሪብካ ኣይትውድእን ኢኻ። ምክንያቱ ናይ ወዲ ባካሮ ክዝክሮ ከለኻ ብዙሕ ስእልታት እዮም ዝመፁልካ። ምሽ ንጋንታ ሬድሲ ዋላ ነተን ካልእ ጋንታታት ከማን ይሕግዘኒ ነይሩ ብዝተፈላለየ ምክንያት ማለት እዩ። ተፃዋቲ ዋላ ብውልቂ ዋላ ብገለ ሞራል ገብር ነይሩ እዩ። ጋንታ ሬድሲ ከዓ ከምቲ ስርዓት ናይ ፕሮፌሽናል ኣተሓሕዛ እዩ ሒዝናዎ። ወዲ ባካሮ ዝገበሮ ፍፁም ክርስዕ ኣይከኣልን። ሕጂ ብምርጫ ዲኻ ናብ ጋንታ ሬድሲ ከድካ ዋላስ ቀዳሞት ንሶም ክወስዱኻ ስለ ዝሓተቱ ኢኻ ናብኦም፣ ሕቶ ስለ ዘቕረቡልካ ኢኻ ናብኦም? ሕቶ ኣቕሪቦም ለይ ንዓይ። ኦኬ። ሰለስተ እዮም ሓቲቶምና፣ ኣነ ግን ናብ ጋንታ ሬድሲ ጋንታ ሬድሲ መሪፅካ? መሪፀ ማለት መሪፀ ኣትየ እዝክሮ ፅቡቅ ገይረ። ከምታ ዝመረፅኩ ከዓ ልክዕ ኣጋጢማትኒ ብጣዕሚ ፅቡቅ ተቐቢሎምኒ፣ ብጣዕሚ እዮም ፅቡቅ ገይሮም ንዓይ ኣዕብዮምኒ እዮም ፅቡቅ ገይሮም ኣብቲ ጋንታስ ሓብሒቦምኒ እዮም ፅቡቅ ገይሮም። ኣብኡ ፀኒሖም ተፃወትቲ ከዓ መትሓዚ ዘይብሎም ተፃወትቲ እዮም ፀኒሖም ንኩሎም ማለት እዩ። ሓያላት ተፃወትቲ። ብዙሓት እያ ናይ ብሓቂ። እወ፣ ምክንያቱ ጋንታ ሬድሲ ክንብል ከለና ኩሉ ግዜ ምስኣ ትመፅእ ነፍስሄር ዶክተር ተወልደ ተስፋማርያም ወዲ ቫካሮ እዩ። እያ። ወዲ ቫካሮስ ኣብ ጋንታ ሬድሲ ዝነበሮ ኣተሓሕዛን ይትረፍ ካልእ ኣብቲ ናይ ስፖርት ናይ ሃገርና ዝነበሮ ፅልዋን ኣዝዩ ዓቢ ምንባሩ እዩ ዝግለፅ። እስከ ብኣኻ ኸ ከመይ ትግምግሞ እቲ ዝነበረ ምሕደራን ብሓፈሻ እቲ ናቱ ተራን? ናይ ወዲ ባካሮ ከም ዝብለካ ኣለኹ ሳላ ሓፍተይ ብዙሕ ጦብላሕታ ይመፃና ክዝክሮ ከለኹ። ምክንያቱ ወዲ ባካሮ ማለት ምሻነ ዝኾነ ሰብ እዩ ዝፈልጦ ኣብ እዞም ስፖርተኛታት ብምሉኦም ማለት እዩ፣ ዋላ እውን ውልቃዊ ኩሉ ቲፎዞ ማለት እዩ። እቲ ናቱ ስምዒት ዝነበሮ ንስፖርት ሃገርና ዓቢ ዋጋ ዝኸፍሎ ዝነበረ፣ ኢንትረስት ዝገብሮ ነበረ፣ ኣብ ተፃወቲ ኣተሓሓዛ፣ ማናጅ ዝገብር ነበረ። እንድዒ ማለተይሲ ብዙሕ ጦብላሕታ ንድሕሪት ትመስለኒ። ማለተይሲ ኣብ ሰዓት እዚ ኮይነ ክሪኦ ከለኹ ሲ ኣብ ሰዓት ንረኽቦ ነርና ንሕና ማለት እዩ። ኩሉ እቲ ናይ ፕሮፌሽናል ኣተሓሓዛ ማለት እዩ። ያ፣ ሕጂ ብኸምዚ ወዲ ባካሮ ዝግለጽ ማለት ተራ ዓብ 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 እዩ ዘሎ ኣብ ኤርትራ ማለት እዩ። ንባዕሉ እውን እቲ እንታይ ዝበሃል ኣተሓሓዛ ናይ ፕሮፌሽናል እቲ ጋንታ ሬድሲ ናይ በይንና መደቀሲ ገይርልና፣ መጋቦ ናይ በይንና ገይሮምልና፣ ትሬን ንክንገብር ፍልይቲ መኪና ተገይራትልና፣ ናይ ማሳጅ ገለመታት ኩሉ ቦስቶ ኣብ ርእሲኡ ደሞዝና እውን ኣብ ቦትኡ ነይሩ። ሕጂ ኣብ ሰዓት እዚ ልክዕ እሱ ዘተኣታተወ ይገብሮ። ያ፣ ኩሉ እስካብ ሕጂ ዘሎ ማለት እዩ። ወይ ሕጂ ንሪኦ ነበርና ኣብኡ ኢና ርኢና ማለት እዩ። እዚ ከምዚ 20 ዓመት ኢኹም ትፈልጥዎ? ያ፣ ከምዚ ሓድሽ ኣይኮነን ንዓይ ኣብ ሰዓት እዚ ኮይነ ክሪኦ ከለኹ ማለት እዩ። እወ፣ ወላ ኣነ እውን ካብቲ ዝሰማዕክዎ ሲ ወዲ ቫካሮ ንጋንታ ሬድስስ ዝቕርበሎም ውሒድዎስ ክሳዕ ናይ መድሃኒት ናይ ሓይሊ ይህቦም ነይሩ ዝብል ሕሜታታት ነይሩ። ከምኡ ይስማዕ ነይሩ። ምክንያቱ እቶም ኣብኡ ዝነበርኩም ተፃወትቲ ከም ተቐዳደምቲ ብምሉእኩም ሓያላት ተቐዳደምቲ፣ በቃ ዳርጋ ንስኹም ዝዓብለልኩም ዓይነት ኢኹም ነይርኩም ኣብቲ ግዜ እቲ። ከመይ እዚኣ ሓቅነት ኣለዋ ዲዛ ናይ መድሃኒት? ወሲድካ ትፈልጥ ዲኻ? ታሽሙ ቲፎዞ ኩሉ ሻብ ቲፎዞ ካብቲ ኩቱር ፍቕሪ ናቱ ብዙሕ ይድምህስ። ደሎን ደየለን እዩ ዝዛረብ ማለት እዩ። ካብቲ ስምዒት ካብቲ ፍቕሪ ተበገሰ እዩ ማለት እዩ። ኖርማል ዋላ ከምዚ ኤክስክሉሲቭ ዝበሃል ነይሩ ደስተ ኖርማል እዩ። ዋላ ንዕኦም ታሽሙ ንብሎም ማለት እዩ። ሓደ ሓደ ግዜ ደምፅኦ እዋን ነይሩ። ዋላ እቶም ካልእ ጋንታት ከምፃ ጀሚረን ሽዑ። ከምዚ ኤነርጂ ነገር ድዩ? እዎ፣ ከምኡ ማለት እዩ። ሕልፍ ሓሊፎም ነቲ ብራ እኳ ዝሰተናሉ ንዓ ኣምፅዋ ነይሮም ማለት ተፃወቲ። ያ፣ ዝክሮ ሕጂ ኣብ ማእኸሎት ኮልና ብፍላይ ሲ ሓደ መዓት ዝክሮ ካብ መንጉዳ ዳበልና ሲ ሂቦምና። ስነ ኣእምራዊ እቶም ተፃወቲ ሽዑ ፈሪሆም። ገሊኦም እቲ ናይ ሓይሊ መሲሎም ማለት እዩ። ተዘይኮይኑ ናይ ሓይሊ ገለ ከምታት ኣይኣምነሉን እቲ ሰብኣይ ካባን ከምታት ኣይብልን ነይሩ። ዋው፣ ቀሊል ኣይነበረን እቲ ተራ። ከም ሓያል ተቐዳዳማይ ብሽክለታ ዝነበርካ መጠን ኣበየናይ ኢኻ ተድምዕ ነይርካ? ኣበየናይ መድረኽ? ማለት ቮላቲስታ ዲኻ ነይርካ? ኣብ ክሮኖሜተር ዲኻ ሓያል? ወይስ ኣብ ዓቐብ? ኣብቲ ጉዕዞ ጎልጎል ብሓፈሻ? ያ፣ ኣነ ዝኣምነሉ ዓቐበት ድይብ እየ። ክሮኖሜትር እውን ብጣዕሚ ፅቡቕ ዝውር እየ። ቦላታ እውን ቦላችስት ይኮንኩን፣ ግን ቦላታ እውን ንክገብር ኣይፀግመንን እዩ ማለት እዩ። ኣብቶም ቶፕ 5 ገለስ ኣለኹ ቀፃሊ ማለት እዩ። ናይ መገዲ ከዓ ኣዝየ ደስ ትብለኒ ማለት እዩ። ምስ ጋንታይ ኮይነ ፅቡቕ ናይ ምውሃድ ክእለት ነይርና። መገዲ ከዓ ፅቡቕ እየ ዝውር ማለት እዩ። ስለዚስ ኣብ ኩሉ ኢኻ ተድምዕ ነይርካ ማለት እዩ። ብፍሉይ ኣብዚኣ እያ ነይራ ሓይለይ ትብላስ የብልካን? የላን። ዋው። ኣነ ክዝክሮ ከለኹ ሞር ኣብ ዓቐበት ሞር ከይድ እንድየ፣ ግን ዋላ ኣብቲ ካልእ ከዓ ኣየፀግመኒ ነይሩ ማለት እዩ። ሓንቲ ሕቶ ንድሕሪት ክመልሰካ እየ። ኣብቲ ኣብ ጋንታ ሬድስ ዝኣተኻሉ ሰዓት ቀልጢፍካ ዲኻ ካብ ቀዳማይ ዲቪዥን ሰጊርካ ወላስ ፀኒሕካ ኢኻ ኣብቶም ማእከሎት ዝበሃሉ? ኣብ ካልኣይ ዲቪዥን ዳርጋ ዓመትን ገለ ተፃዊተ ኸውን እየ። ኣብ 98 ብምልእታ ተፃዊተ ካልኣይ ዲቪዥን፣ 99 ሽዑ ንጥልያን ከይድና፣ 99 ወርሒ ኣይዝክረኒ ወርሒ ክንደይ ምዃኑ። ካብ 99 ምስ ተመለስና ን2000 ልክዕ ኣብቲ መጨረሻ 99፣ 2000 ኣብ መጀመርያ ዓበይቲ ሰጊረ ማለት እዩ። ዳርጋ ነዋሕቲ ተፃወትኩን ከማን ማእኸላት ቀልጢፈ ሓሊፎም ናብ ዓበይቲ። ኣብ ማእከሎት ከለኻ ኸ ንዓዲ ጥልያን ከይድካ? እዎ፣ ሃገራዊት ጋንታ ናብ 99 ከይድና ማለት እዩ። ብሃገራዊት ጋንታ ደረጃ። እሞ ዓወት ኣመዝጊብኩም ዶ ተመሊስኩም? ንኤርትራ ማለት እዩ። እወ። ብዙሕ ተማሂርና፣ ብዙሕ ተማሂርና፣ ምስ ብዙሓት ብሉፃት ተፃወቲ ተፃዊትና። ኣብኡ ከማን ዝሰዓርናዮ ከማን ነይሩ ማለት እዩ። ብፍላይ ሓንቲ ዝክራ ኣነን ዳዊት መሓርን ብጣዕሚ በዚ መሰረት ዳዊት ብጣዕሚ እየ ዝፈትዎ። ተቐዳዳማይ ዳዊት መሓሪ። ዳዊት ብጣዕሚ ንፍዑ ካብቶም ዝኣምነሉ ተፃዋታይ እዩ። ኣብ ሓደ ውድድር ነርና ዓቐበት ክልቴና ቆሪፅናዮ ኩሎም ቀዳማይን ካልኣይን ባንዴራ ኤርትራ ጌርና። እታ ካሴት ኣላ ተሰኒዳ ኣላ። ዋው፣ ካብ ሽዑ እዩ ጀሚሩ ተዓወት ማለት እዩ። እዋ። ኣዝዩ ዘሐጉስ እዩ ማለት ቅድሚኡ እውን ነይሩ እንድዩ፣ ግን ኣብቶም ድሒርኩም ዝመፃኹም ወለዶ ንኽገልጽ ኢለ። እናተወራረስካ ምኻድ እያ። እናተወራረስካ። እቲ ናይ ሳይክል ነገር ንሱ እዩ ዘሐጉሰካ፣ ባይ ዘ ወይ፣ ማለት ከምዚ ናይ ሪለይ ጸወታ እዩ። እቲ ሓደ ወለዶ ካብቲ ሓደ ወለዶ እንዳተቐበሎ እንዳሰጋገሮ እዩ ዝኸይድ። ስቲል ክሳብ ሕጂ ከዓ ተዓቂቡ ይኸይድ ኣሎ። ከምዚ ፋሚላ ነገራት እዩ። ብሓቂ፣ ብርግጽ። ኣብቲ ግዜ እቲ ካብቶም ቀንዲ መወዳድርትኻ፣ ማለት ከምዚ ኣብቲ ስፖርት መተሓላለፍትኻ ካብ ዝነበሩ ተቐዳደምቲ ብፍሉይ ትዝክሮም፣ በብመድረኾም ከዓ ማለት ደስግኡኻ፣ ጽባሕስ ምስ ክስቶ ኣለሃኒ እሞ እዚኣ ምስ ክስቶ ክወዳደር ኢልካ ክትሓስበላ ትሓድር ዓይነት መን ነይሮም እስከ ካብቶም ተቐዳደምቲ ብፍሉይ ተድንቖም ዝነበርካ? እዋ፣ ብዙሓት እዮም። ኣብ መድረኾም ተልክና ኣብ መድረኾም ክመፁ እዮም ማለት እዩ። እስከ ንመዘከሪ ክኾነና። ያ፣ ሕጂ ኣብቲ ድሕሪ 2000 ክመፃ ክቐዲ ማለት እዩ። ቅድሚ 2000 ዳዊት ምሳይ ፅቡቕ ብዙሕ ተፃወትና፣ ምስ ዳዊት ነዊሕ። ዳዊት መሓሪ። እዋ፣ ያ፣ ኣብ ማእኸሎት ኮለና ነይሮም ንፉዓት፣ ከም በዓል ወትኩእ፣ ከም በዓል ሮቤል፣ በዓል ወዲ ሰዓረ፣ ብዙሓት ነይሮም ማእኸሎት። ሕጂ በብሓደ ንኩሎም ክዝክሮም ከቢድ እዩ። ግን ብቲ ዝያዳ ናተይ ዓወት ደስ ዘለኒ ግን ኣብ ዓበይቲ ኢና እዩ። ኣብ ዓበይቲ ክንዝክር ተኮይና እሞ ዙር ኤርትራ ክመፅእ ኣለዋ ማለት እዩ። እስከ መን ነይሮም ኣብ ዓበይቲ ምስ ሰገር ካብ ቀዳማይ? ኣብ ቀዳማይ ዲቪዥን ስግር ምስ በልኩ፣ ኣብቲ ናይ መጀመርያ በዓል ሰናይ፣ በዓል ራእሱ ንፉዓት እዮም ነይሮም እዚኦም። ኣብ ጋንታ ሬድሲ ዓበይቲ እዮም ፀኒሖምኒ። በዓል ክፍላይ ጌቶኦም ኮንዲሽን ቶፕ ዝነበሩ ተፃወቲ እዮም እዚኦም። እዚኦም ኣነ ከማን ሽዑ መጀመርያ ካብ ማእኸሎት ናብ ዓበይቲ ሰጊረ ኣዋርሕ ወሲድለይ ቁሩብ ናብቲ ናቶም ደረጃ ክመፅእ። ግን ኣብ ውሽጢ ዓመት ዘይኣክል ዝኸውን ማለት እዩ ነቲ ፀወታ ክቋፀሮ ጀሚረ ወይ ከዓ ምስኦም ክወዳደር ጀሚረ ማለት ፅቡቕ። ንሶም ናይ ነዊሕ ተመክሮ ፀኒሕዎም ዕድመይ። ሕጂ እዚኦም መስ ነይረ ኣብቲ መጀመርያ እዚኦም ነይሮም። ካብ ካልእ ጋንታታት እውን በዓል ዮናስ ብጣዕሚ ሓያላት ተፃወትቲ እዮም ኣብ ሰዓቲ። በዓል ጎምበሎ ብጣዕሚ ንፉዓት ተፃወትቲ እዮም። ካብ ጋንታ ኤሪቴል። ካብ ጋንታ ኤሪቴል እያ። ሕጂ እቲ ሞር ግን ድሕሪ ዙር ኤርትራ እዩ ንዓይ ክበርሃለይ ጀሚሩ ኣፀቢቑ ማለት እዩ። ኣብቲ ናይ ዙር ኤርትራ እንተኮይኑ ግን ንዓይ ኣብ ናይ ዓቐበት ጎምበሎ እዩ ምሳይ ይፃወት ነይሩ። ቀንዲ ስያ መተሃለኽተይ ነይሩ ኣብ ናይ ዓቐበት ማለት እዩ። ኤፍሬም ጎምበሎ። ኤፍሬም ጎምበሎ ብጣዕሚ ንፉዕ ተፃዋታይ እዩ። ብጣዕሚ ንፉዕ እዩ። ኣብ ክሮን ሜትሮ እውን ብጣዕሚ ንፉዕ እዩ። ቁሩብ ኣብ ናይ ቁልቁለት ፀገም ኣለዎ። ኣብ ቦላታ እውን ብዙሕ ኣይኮነን። ግን ኣብተን ክልቲአን ዝጥንቀቐሉ ተፃዋታይ ነበረ እዩ። ኣብ ናይ ቦላታ ተመፂኡ ከዓ የናስ ኣሎ፣ ወዲ ትኩእ ኣሎ፣ በዓል ስድስቱ ከዓ ነይሮም። ስድስቱ ከዓ ወዲ ጋንታ ይደሓን። ወዲ ትኩእን የናስን ግን እዚኦም ክልተ እዚኦም ግን ኣብ ናይ ቦላታ ኣብ ግምት እቶም ተፃወት ነበሩ እዮም እዚኦም። ሕጂ ካልእ ነይሮም እኒኦም መዓት። እዎ፣ በዓል ዓንደ ማርያም መሓሪ እውን ነይሮም። ንፉዓት ናይ ኣስፔኮ ኣብ ቦላታ ማለት እዩ። ግን እቲ ኮንዲሽን ሓደ ሓደ ግዜ ዘይሕልዎ ክኾኑ ይኽእሉ እዮም። ቁሩብ ኣነ ግን ካብቲ ኮንዲሽን ከይተኣለኹ ትኸይደ ሰብ ዝበፀት ናተይ ያ ከምዚ ዝመስል ነይሩ ማለት እዩ። ስለዚ ካብቶም ሓያላት ብሓቂ ስቲል ብሓያላት ተቐዳደምቲ ዝዝከሩ ብሉፃት ስፖርተኛታት እዮም ነይሮም። ፈላሚት ኣብ ቀዳማይ ዲቪዥን ኣቲኻ ፈላሚት ፀወታኻ መዓስ እያ ነይራ? እስከ ብኸመይ ከትዝክራ? ናይ መጀመርያ እዋይ፣ እዎ፣ ፅቡቅ ኣለኺ። እዚኣ ኣብ ጃልያ ምስ ማቴዎስ ዘርኣይ ብሓንሳብ ሰጊርና ኣብ ዓበይቲ። እሱ ካብ ማእኸሎት ስፔኮ ናብ ዓበይቲ ስፔኮ፣ ኣነ ከዓ ናብ ሬድሲ ማለት እዩ። ክገርመካ ቀዳማይን ካልኣይን ወፂና ሽዑ ኣነን ንሱን። ኣብታ ቀዳመይቲ? ኣብታ ቀዳመይቲ ፀወታ ኣነን ማቴዎስ ዘርኣይን ሃዲምና ክልቴና። ሕጂ እቲ ሬዚስታንስ ዝበሃል ሕጂ እሱ ቁሩብ ከማን ቅድመ ይቐድመኒ ኣብ ዕድመ ስፖርት ማለት እዩ። ሕጂ ዝክሮ ወዲ ሴል ተጠንቀቕ፣ ተጠንቀቕ፣ ተጠንቀቕ ብለኒ ነይሩ። በዚ ገጣሚ ዘኪርያ ማለት እዩ። ኣነ ከዓ ቀሰን ቅሰን ኢለ ሕጂ ሲ ግረይ ከዓ ተታሒዙ ይደሊ ኣብቲ መጨረሻ ሓፍ ተኢለ ሽዑ እሱ ይስዕርና ቀዳማይ እሱ ወፂኡ ካልኣይ ወፂኡ ማለት እዩ። እዚኣ ናይ መጀመርያ ፀወታና እያ ማለት እዩ። ዋው፣ በዚኣ እያ ትዝከርታ ቀዳመይቲ ፈላሚት። እዚኣ ዝከራ ፅቡቅ ገይረ ኣብ ጃልያ ፀወታ ነበረ ማለት እዩ። ኣብ ቅድድም ብሽክለታ ኣብ ዝነበርካሉ ግዜ ኸ ብፍሉይ ተሓጒስካ ማለት ሲ ንነብስኻስ ኣንበሳ ሃብተ ኣኹሪዕካኒ ዝበልካላ መዓልቲ ትዝክራ ኣላ ዶ? ብዙሕ እንድዩ ነይሩ እቲ ትሕጎሶ መዓልታት። ስፖርት ከዓ ኩሉ ሻብ ከም ንፈልጦ ኩላትና ጥዑም እዩ። ኣብኡ ምህላውካ ጥራሕ ከማን ትሕጎስ ካልእ ዝተረፍ። እታ ንዓይ ኮምፎርት ተሰምዓት ዝስምዓኒ ዝነበረ ግን ኣነ ብዙር ኤርትራ እዩ። ምክንያቱ ኣብኡ ከምዚ ኮንፊደንስ ትረቦ ነይርኒ። ከምዚ ክስዕር ኢለ ይኣቱ ነይረ። ካብቲ ሓደጋ ገለመታት ጥራይ እየ ዝፈርህ እምበር ካብቲ ውድድር ናይ ዙር ኤርትራ ንኸይሰዓር ብዙሕ ኣይፈርህን እየ ነይረ። ሕጂ እቲ ዙር ኤርትራ ዳርጋ ኩሉ ደስ ዝብለኒ ነይሩ። ማለት ኩሉ ሰብ ቋፀሮ ነበርኩ። ሕጅስ ዳርጋ ኩሉ ሓደ እቲ ሓጎስ ኩሉ ሻብ እዩ ነይሩ ማለት እዩ። ኦኬ፣ እንታይ ነይሩ እቲ ምስጢር ሕጂ ኣብ ዙር ኤርትራ ንዓኻ ብፍሉይ ማለት ሲ እቲ ከምኡ ዓይነት ኮንፊደንስ ዝህበካ ዝነበረ፣ ኣብ ነብስኻ ክትተኣማመን ዝገብረካ፣ ነቲ ውድድር ከዓ ብሓጎስ ትፅበዮ ማለት ዝኾነ ከም ኩሉ ስፖርታዊ ኣብ ውድድር ክኣቱ ከሎስ ገለ ፍርሒ ይስምዖ እዩ ኣብ ውሽጡ። እስኻ ግን ብከምዚ እየ ዝዝክሮ፣ ብታሕጓስ እየ ዝዝክሮ፣ ኣይፈርህን ከዓ ነይረ ትብለኒ ኣለኻ። እንታይ እዩ እቲ ምስጢር ነይሩ? እንታይ እዩ እቲ ናይ ኮንፊደንስካ ቀንዲ ምስጢር? ክስታይ እንደ ሕጂ እዚ ኩሉ ሻብ ሰብ ነብሱ ፈልጦ እዩ። ማለት ትሬን ትሰርሕኻ፣ ኮንዲሽን ትሕልኻ፣ እቶም ተፃወትኻ እውን ትፈልጦም ኢኻ ማለት እዩ። ሕጂ ዝፀዓረ ሰብ ኩሉ ሻብ ይዕወት እዩ መጨረሻ። እቲ ትፅዕሮ ግን ከዓ ከም ትዕወቶ ኣለካ ክትኣምነሉ ኣለካ። ንሓደ ነገር ትበፅሕ ኢኻ ትጓዓዞ። ሕጂ እቲ ልምምድ ኣነ ፍሉይ ይገብር ነይረ እየ። ዳርጋ እውን ተወሳኺ እውን ይገብር ነይረ እየ። በዚ መሰረት እዚ ክዝክሮ ተኮይነ ማለት እዩ። ነዊሕ ግዜ ዘቕርብ ኣሰልጣን ወዲ ነጋሽ ነርና እንድዩ። ንዙር ኤርትራ ክዳሎ ከለኹ ግን ኣነ ዋላ ክዝክሮ ከለኹ እቲ ትሬን ዝገብሮ ነበርኩ ክብድ ዝበለ እዩ ዝሰርሕ ነይረ። ከምዚ ኡንድራይን ትሬን ይበሃል ማለት እዩ። ሕጂ እቲ ዙር ኤርትራ ክትመፅእ ከለኻ፣ ሕጂ እቲ ዙር ኤርትራ ከቢድ ፀወታ እንድዩ። እቲ ልምምድ ልዕሊ እቲ ፀወታ ክሰርሕ ኣለካ። እዚ ንወዲ ከምዚ እቲ ምናትካ ምድላው እዩ ንዓኻ ኮምፎርት ዝህበካ፣ ኮንፊደንስ ዝህበካ ማለት እዩ። ነብስኻ ትፈልጣ ዝኾነ ተፃዋታይ ነብሱ ዓቕሙ ፈልጦ እዩ። ሕጂ ቅድሚ እቲ ፀወታ ምጅማርካ ከማን ትዕወተሉ ናይ ትዕወተሉ ክትፈልጦ እውን ትኽእል ኢኻ። ሕጂ ኣነ ፈልጦ ነይረ። ኣብቲ ሰዓት ከም ዝዕወት ጥራይ ሓደጋ ከየጋጥመኒ እየ ዝፈርህ እምበር፣ ኣምላኽ መስገን ከዓ ኣብ ዝበዝሐ ከምዚ ሓደጋ ኣጋጢሙኒ ይፈልጥኒ። ብዙሕ ነይሩ ክኸውን ይኽእል እዩ፣ ሓደ ክልተ ድሕርኣካ ግን በቲ ዝበዝሐ ክትኸዶ ኣለካ ማለት እዩ። ሞት እውን ኣሎ፣ ካልእ ኣሎ፣ ካልእ ኣሎ እውን መዓት። እዚ ሓጎስ ጥራይ ንሕና ብሓጎስ ጥራይ ንተሓሓሾ ኮይና ክንደይ ሓደጋታት ከም ዘለኻ ጎኒ ጎኒ ክርሳዕ የብሉን ማለት እዩ። እሞ ሓደጋ ኣጋጢሙካ ፈልጥ ዶ? ኣብዚ ኩሉ ናትካ ትገብሮ ዝነበርካ ትሬኒንግ ድዩ ካልእ? ስፖርተኛ ኮንካ ሓደጋ ኩሉ ሻብ ኣሎ። ትወድቕ ኢኻ። ግን ከምዚ ብፍሉይ ከምዚ ኣሎ። ንኣብነት ሓደ መዓልቲ እንዳ ማርያም እንዳገበርና ናይ ምንታይ እታ ፀወታ ነይራ። ልክዕ እታ ባዛ ትሓልፍ ምስ በልናያ ገና ፀወታ ኣይተወደአን ከሎ ፍርቂ ከማን ኣይበፃሕናን። ሕጂ ዶግዶግ መገዲ ኣሎ። ሕጂ እቲ ኣነ ከዓ ስሒተ እቲ መናብርዮ ገምጢላት ነፅቢ ገይረ ሕጂ ተዓቢሰ። ስጋብ ድመፁ ልበይ ኣጥፊአ። ዝክሮም ዓጊጎም ንኩሎም ሽዑ ኣይተረዳእን ናበይ ከም ነበርኩ። ኣቋርፀ እታ ፀወታ ንመጀመርያ ዘቋረፅኩ ከማን ትዝክረኒ ንሳ መዓልቲ እያ። ክሳዕ ክንድኡ ከቢድ ሓደጋ ኣጋጢሙካ። ያ። ናይ ሳይክል ሓደጋ እኮ ኣብ ትሬን ኣሎ መዓት፣ ኣብ ትሬን መዓት ኣሎ ሽግራት። እዚ ናይ ፀወታ እዩ። ዝኾነ ተፃዋታይ መንኮቡ ናይ ሰለፎን ዘይተለሓፀፀ የለን። ኩልኹም በሰላ ኣለኩም። ኩሎም ኣለዎም። ንሕና ከማን ብዓቕምና ሳይክል ክንላመድ እዛ ኩላ ኣእጋርና በሰላ መሊኣ ኣላ። እታ ሳይክል ክንላመድ ጥራይ። ናይ ሳይክል ሓደጋ ቀሊል ኣይኮነን። ኣብ ብዙሕ ዕላላት ይሰምዖ እየ። ግን ኣምላኽ ባዕሉ ሕልወካ ማለት እዩ። እግዚኣብሔር ይመስገን። ያ። ብሓቂ። እሞ ዙር ኤርትራ ካብ መፃናስ እስከ ዙር ኤርትራ ንድሕሪት ክመልሰካ እዩ ሕጂ። ዙር ኤርትራ ከምቲ ትፈልጦ ኣብ 2001 እዩ ጀሚሩ። ኣብታ መጀመርያ ዝጀመረትላ ዓመት ከዓ ጎብለል ዙር ኤርትራ ሃብተ እዩ ነይሩ። ሃብተ ወልደ ስምኦን ክበሃል ከሎ እቲ ግዜ ማለት እዩ። እስከ ከመይ ትዝክራ ነዚኣ? ሕጂ ኣብ ሰዓት እዚ ክትዝክሮ ከለካ ብጣዕሚ ደስ ዝብለካ ማለት እዩ። ዕድለኛ ኢኻ ንኸም ምዃነይ ማለት እዩ። ኣብቲ ሰዓት ግን ኣብቲ ፀወታ ከለካ ትሕጎስ ኢኻ እምበር ብዙሕ ኣይተብሎን ኢኻ። እቲ ቲፎዞ እዩ ማራ ደብል እምበር፣ ኦፍ ኮርስ ንሕጎስ ኢና ንሕና። ግን ናይቲ ቲፎዞ ክሕጎስ ከሎ ገለ መልታት ምሻለኪ እሱ ናቱ ጥራይ ዝረኣየካ ሓላፍነት። ምክንያቱ ቲፎዞ ተሓጒሶም ስኣኻ ተሓጒስካ ኢኻ። ምክንያቱ ሓንቲ መዓልቲ ተሳዒርካ ሰሙን ሙሉእ ዳብልዕ ዝፈትዎም ኣለካ ናታ ግብረ መልሲ ወይ ከዓ ከባድ እዩ። መጀመርያ መዓልቲ ዝሰዓርኩሉ ዙር ኤርትራ ግን ኣነ ናብ ዓበይቲ ሽዑ እንድያ ሓሊፈ ከዓ ዳርጋ ዓመት ገይረ ነይረ ኸውን እየ። ሽዑ ክዝክሮም ከለዉ እቶም ተፃወቲ ከዓ እቲ ኣነ ኩሉ ሰደ ድምዒ ደኣ እምበር ኣብ ኩሉ ነጥቢ ሓስኩ እየ ስዕረ እምበር ልዕለይ ዳርጋ ኣብቲ ዓቕበት ናይ ራእሱን ጎምቦሎን ክዝክሮም ከለኹ ክልቲኦም ሶም ካባይ ብልፅ ዝብሉ ነይሮም ኣብቲ ሰዓት። ዓበይቲ ዝሰጋገረሉ ነበርኩ። ግን ኣብቲ ቦላታ፣ ኣብቲ ጎልጎል፣ ኣብቲ ኩሉ ስለ ዘለኹ ግን ነጥቢ ኣዋህሊለ ክዕወት ክኢለ ማለት እዩ። ብጠቕላላስ ጎብለል ኮይንካ ሽዑ። ያ። ክገርመክ ዙር ኤርትራስ ኣብ ኩለን ኣብ ሓንቲ ቀዳማይ ከይወፀኹ እየ እታ ጎብለል ስዒረያ ማለት እዩ። ሳልሳይ፣ ካልኣይ፣ ራብዓይ፣ ሓምሻይ እንዳኾንኩ። ውህሉል ነጥቢ ሓጊዝካ። ውህሉል ነጥቢ። እወ፣ ግን ብመዓልታዊ ክኸውን ኣሎ ማለት እዩ፣ ወይ ናይ ድምር። ከምኡ ኢኻ ትፅብፀብ ዙር ኤርትራ ማለት እዩ። ሕጂ ሲ፣ ያ፣ ክዝክሮ ከለኹ ብጣዕሚ ፅቡቕ ደስ ኢሉና እዩ፣ በቃ ብጣዕሚ። እንታይ ከኣ እባ ሰሚዐ፣ ሃብተ ኣብ መድረኽ ክድይብ ከሎስ ኩሉ ግዜ ትመፅእ ቅጫ ጎጎ ነይራ ምስኣ። መን እዩ ዘምፅኣ ነይሩ? ኣዕብያትና እንደ ሰብ፣ ቅጫ ጎጎ በሊዕና ኢና ዓቢና። ኣብ መድረኽ ክድይብ ከለኻስ እታ ቅጫ ጎጎ ምስኣ ኣላ። ሲስተር ሒዛትለይ ትመፅእ ነይራ። ኣነ ከምዚ ዓባይ ጊፍት ኮይነ ኣይስምዓኒ። ምክንያቱ ወዲ ሓረስታይ ኮንካ ተዓቢኻ ብፍላይ እቲ ናትና ካልቸር ፅቡቕ እዩ። ካብ ጎጎ ዝጥዕም ዋላ ሓደ የለን። የለን ዋላ ሓንቲ። ብሓቂ። ሕጂ ዝክረ ደስ ትብለና ንዓይ ብጣዕሚ። ንሃላ ከማን ክሳብ ሕጂ እናተዘከረት ኣላ። ሃብተ መድረኽ ክድይብ ከሎስ ኩሉ ግዜ ቅጫ ጎጎ ምስኡ ትድይብ ገለ ዝብል ዕላላት እየ ሰሚዐ። ንሓፍተይ ኣኽብሪ ትግባእ እዚኣ። ሓፍተይ ባዕላ ስንኪያ ትምፀለይ ነይራ። በዚ ኣጋጣሚ እዚ ክንዝክራ ብሓቂ ኢና ነመስግነኪ። ስማ። ዕቑባ ሓፍተይ እያ ነይራ፣ ሽዑ ሒዛትለይ መፅያ። ምስ ርግኣት ሓፍተይ ከዓ ነይረን ሽዑ፣ ክልቲኤን ብሓንሳብ ስለኾና ግን፣ ልቺ ሓፍተይ እውን ትበሃል ኣብ ሸደን ምሳይ። ናይ ኩለን ናይ ሓባር ስራሕ እዩ። ተማኺረን እዮም ኩለን ማለት እዩ። እሰን ቅጫ ጎጎ ህባኻ ንስኻ ፃባ ተስትየን እናተቐባበልኩም እዩ ነይሩ። እቲ ፃባ እውን ዳርጋ ሓጎስ እየ ደስትየና ነይረ። ሓጎስ እሱ እንዲ እሞ ተኹርዐን ነይርካ። ካብዚኣ ውፅእ ከይበልና ኣብ 2003 ዙር ኤርትራ ኣብ ዝካየደሉ ዝነበረ ግዜ ኣብ መንገዲ ኣስመራ ባፅዕ ሓንቲ ዘጋጠመት ፍፃመ ነይራ። ኣበይ ረኺበያ እታ ፅሕፍቲ? ኣብ ፔጅ ናይ ናቕፋ ፕረስ ኣብ ፌስቡክ። ናቕፋ ፕረስ ዘውፅኣ ፅሕፍቲ እያ ነይራ። ኣብቲ ፅሑፍ እንታይ ኢሎም ሂቦሞ ነይሮም ነቲ ርእስቲ? 2000 ክሳብ 2004 ዓመተ ምህረት ዘመነ ሃብተ ወልደ ስምኦንን ኤፍሬም ጎምቦሎን ዝብል ኣርእስቲ ሂቦምሲ ደስ ትብል ሓፃር ፅሕፍቲ እያ ወፅያ። ኣብቲ ሰዓት እቲ ክልቴኹም ካብ ክልተ ጋንታ መቀናቕንቲ ጋንታ ማለት ናይ ትሽዑ ሓይላት ጋንታታት ኤሪቴልን ሬድስን ኢኹም ነይርኩም። ክልቴኹም ከዓ ኣብ ብርቱዕ ውድድርን ናይ ህልኽ መንፈስን ኢኹም ነይርኩም። ጋዜጠኛ ሳምሶን ሃይለ ኣብቲ ሽዑ ግዜስ ንክልቴኹም ኢንተርቪው ገይርልኩም በብወገንኩምስ ከም ትፈኻኸሩ ከዓ ገይርኩም። እስከ እቲ ኣጋጣሚ ከመይ እያ? ናይ ቀደም ጥዑም እዩ ክትሻብ። ጎሞሎ ኤፍሬም ብጣዕሚ ንፉዕ ተፃዋታይ እዩ። ብጣዕሚ እየ ዝፈትዎ ከዓ። ያ፣ ኣብቲ ህልኽ ነርና፣ ብጣዕሚ ህልኽ ነርና። ግን እታ ፀወታ ከመይ እያ ነይራ? በዚ መሰረት ከማን መን ዝክሮ? ኤቨን እየ ዝክሮ። ንዑ እታ መዓልቲ ክዝክራ ከለኹ ንኤቨን ጥራይ ዝረኣየኒ። ኤቨን ዘካርያስ። እወ። ምክንያቱ እታ ፀወታ ካብ ዓዲ ቀይሕ ነው፣ ካብ ደቀ ምሓረ ሰገን ማዕረባ በፂሕኻ ንባፂዓ ነይራ መሰለኒ፣ I think so። ሕጂ ሙሴ ተውለ ዝበሃል ኣሎ፣ ሙሴ ጎይትኦም፣ ምስ ኤቨን ሃዲሞምና ነይሮም። መገዲ ባፅዕ ማለት እዩ። ሕጂ ይዝክር ከይኮልፈካ ኣብቲ ሰዓት እቲ ጋዜጠኛ ወይ ሰሎሞን ኣበራ ይኹን ናይ ስፖርት ጋዜጠኛ ኤቨን ተበልካ፣ ኤቨን መስክር ኢሉ ክሳዕ ተባሂሉ ክሳዕ ዝድለ ክሳዕ ዝጠፍኦም ንእንዳ ኤረ ቲቪ ኮይኑ። እወ፣ ሕጂ ነጥቢ ነበረ ንኤቨን። ሕጂ ክልቲኦም ፈኒናዮም ኢና፣ ስዒዶም እዮም ከይዶም ነይሮም ማለት እዩ። ሃዲቦም ቁልቁለት ከዓ ንፍዕ ኤቨን፣ ብጣዕሚ ንፍዕ እዩ። ዋላ ጎልጎል ብጣዕሚ ንፍዕ እዩ። ሕጂ ንሙሴ ኣብ ቁልቁለት ኢኻ ማን፣ I think so፣ ገዲፎ ከይዱ። ሕጂ ኤቨን ዳርጋ ክንደይ ደቂቕ ኣይዝክረን፣ ጽቡቅ ገይረ 10 ደቂቕ ብውሕዱ ኸውን እዩ። ኣነ እኳ ሓይሽ ክነርክቦ ከማን ኣይመሰለንን፣ ንዑ ከዓ ኣይሓሰብክዎን ነይረ ማለት እዩ። ኣብታ ናይ ጊንዳዕ ናይ ቦታታ ነይራ፣ ኣቐዲም ምስ በልና ኣነ ቦኮ ገይረ ማለት እዩ። ኪድ ምስ በልካ ጎምቦለኻ ቦኮ ገይሩ። ወዲ ጋንታይ ወዲ ሱዳን ሳሙኤል ብጣዕሚ ሓያል ተፃዋታይ እዩ። ርኢና ኣብ ቅድሚት ጎምቦሎ ፀኒሕና ማለት እዩ። ሕጂ ጎንበሎ ቁልቁለት ብዙሕ ኣይኮነን እዩ። እወ። ምስ ረኣኹ ብጣዕሚ እየ ተሓጒሰ። ብጣዕሚ እየ ተሓጒሰ። ሕጂ እወ፣ እታ ናይ ደንጎሎ ላዕሊ ማለት እዩ። ወዲ ሱዳን ከዓ ቁልቁለት ክጎይ ማለት እዩ፣ ክወርድ ማለት እዩ፣ ብጣዕሚ ንፉዕ። እወ። ሕጂ ነው ንወርድ እየ፣ ዋላ ሓንቲ ሽግር ኣይኮነን ድዩ። ኣብ ቁልቁለት ኢና ንኩሎም ኣርኪብና እዮም። ሕጂ ካብታ ጋድየን እዛ ትማል ኬንያ ተፃወትዋ ተፃወቲ የናስ ሒዞም ዝመፀ ብጣዕሚ እያ ተሓጒሰላ። እወ። ልክዕ ንዓ ዘኪራትኒ። ምክንያቱ እታ ቁልቁለት ምስ ናይ በዓል ደንጎሎ ላዕላይን ታሕታይን ምስ ወዳእና መገዲ ባፅዕ ምስ ሓዝናያ ፅቡቅ ጌርና ንኸየርክብ ጎንበሎ ማለት እዩ። እታ ጋንታ ፀጋዕ ኣቢልና ንኩላ ማለት እዩ ሓመድ ኢና ጌርና ገደፍናላ ንሻዕ መዓልቲ። ኤቨን ኣብቲ ኣፍ ደገ ባፅዕ ኢና ኣርኪብና መስገን ሽዑ። እወ። ክንሓልፎ ከለና ንሰንቢድዎ ክኸውን ይኽእል እዩ። ንኤቨን ዝክሮ በዚኣ ኩሉ ሻዕ ዝክሮ ሕጂ። ሓደ መዓልቲ ንኤቨን ክንሓቶ ኢና እዛ ሕቶ ሕተት እዩ። ኣጋጣሚ እዚኣ። ጥዑም ሰብ እዩ ኤቨን፣ ካብ ብሩኽ እንዲ ማለተይሲ ፅቡቅ ፍቅሪ ኢና ኣሕሊፍና ምስቶም ተፃወቲ። እወ። ዋላ ኣንፃርና ጋንታ ኩኑ በዓል ኤቨን ገለ። እወ። ባባባ። ኣነ እሱ ጥራይ ዘይኮነ ሕጂ ሓፈሻዊ እታ መድረኽ ኣላ ኣብታ ክትኣትዉ ከለኹም ባፅዕ። ትረአ ቪድዮ ላ ባፅዕ። ወዲ ማጆር ከምዚ ዝብል ነይሩ። ኣብቲ ማእኸል ፅርግያ ኣትያ። ስዉእ ያ። ወዲ ማጆር። እታ ፀወታ ሽዑ ናይ ስዒርያ ቦላታ። ኣብ ቦላታ ንስኻ ኢኻ ስዒርካ ቦላታ። ተዓዊትካ። ሕጂ ናይታ ናይ ጎንበሎ ደልክያ ሽዓ መዓልቱ ስለ ዜሮ ደኸደ ጎንበሎ ጎርጉስ ነርና ኣጋጣሚ ምስ ስዱስ ኢና ምስ ሰናይ ነርና ሰሎሞን ሃይለ መፂኡ ንዓይ ሓቲቱኒ። ሳምሶም ሃይለ። ሳምሶም ሃይለ፣ ሶሪ። እወ። ፅባሕ ጎንበሎስ ክቆሪፀ እየ ክኣቱ የብለካ ኣሎ ሃብተ ኢልኒ ንዓይ። ከምኡ ኤፍሬም ከምኡ ይብለካ ኢለ እየ። ኖ፣ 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 ከስምዓካ ራድዮ ኢልኒ ሲ ኣሚን እየ ግን። ሓስዩ ኸዓ። ወሱ ነቲ ንህልኽ ፈጥሮ ደልዩ እምበር፣ እወ። ከምቲ ፍቕሪ ትፍቕር እንዲ ነቲ እወ። ሙድ ብጣዕሚ ንፉዕ ጋዜጠኛ እዩ። እወ። ብጣዕሚ ሳምሶም ብጣዕሚ ንፉዕ ጋዜጠኛ እዩ። እወ። ከመይ ገይሩ ሃዋን ሓሲቦ ተስሕቐኒ፣ ተሐጉሰኒ ተስሕቐኒ። ኣነ ኸዓ ኢለዮ ኤፍሬም ጎንበሎ ንዓይ ቆሪፅኒ ፈፂሙ እያ። እቶም ካልኦት ክስዕሩ ንኽእሉ እዮም ኢለ እየ ኸዓ ኣነ። ሕጂ እዚኣ ነይራ እታ ሽማ። ንኤፍሬም ከዓ ተመሳሳሊ ሕቶ እዩ ሓቲትዎ። ልክዕ ከምኡ ሓቲትዎ። ኣጋጣሚ ሽዑ መርሃዊ የማነ ወዲ ጋንታና ዳርጋ ኣብ ታሕታይ ደንጎሎ ቆረፅ ነይሩ ሲ ዳደገፍኮ እየ። ክንደይ መዓልቲ፣ ክንደይ ኣሰልጠንትና ፈልጦ እዩ። ዳደገፍኮ እዩ ዳርጋ መፅዩ። ክገርመክ ቀዳማይ እሱ ወፅዩ። ቀዳማይ መርሃዊ፣ ካልኣይ ኣነ፣ ሳልሳይ ኤፍሬም መፂና ማለት እዩ። ዋው። ያ፣ ራብዓይ ገለ ኣይዝክሮም ፅቡቅ ገይረ። ስለዚ ንኤፍሬም ሲ ቀዲምካ ኢኻ ስቲል። ያ፣ ካልኣይ ወፂኡ፣ ሳልሳይ ወፂኡ ማለት እዩ። ዋው። ግን ብጣዕሚ ደስ ዝብለካ እታ ሾማ፣ እታ ህሞት፣ ያ፣ ብጣዕሚ ደስ ዝብለካ። እወ፣ እሱ እዩ ዝርዳእካ። እቲ ሽዑ ኣብ ህዝቢ ዝነበረ እቲ እቲ ስምዒት በቃ ውዕዉዕ መንፈስ፣ እቲ ስምዒት ናይ ስፖርት። ኣብኡ ዝነበረ እቶም ቲፎዞ ዝክሮም እየ፣ ማለተይ ብዙሓት ነይሮም፣ ንመን ሞ ክዝክሮ እየ ሕጂ። ብፍላይ ብፍሉይ ድሪኣ ሓደ ነይሩ። ወዲ ጋዜላ ሚካኤል እየ ሽሙ፣ መፂኡ ዝቋየቆና ከም ስርዓት። ከም ዝቦኻና ዲኻን? ሎሚ እንተ ደኣ ደይገበርካ እዚኣ፣ ገለ ስምዒት ነይርዎ እቲ ወዲ። ብሓፈሹ ስፖርት ተፈቱ መዓት እንድዩ፣ ግን ብውልቀይ መፂኡ ንዓይ ቅጥቅጠኒ ነይሩ። በቃ እቲ ዘረብኡ ሲ ኣብ ርእሲ ኣትወኒ ነይሩ። ዋው። እስኪ ኣብ ካልእ ሕቶ ቅድሚ ምስጋርና ቲፎዞ ካብ ኣልዓልካሲ፣ በዚ ኣጋጣሚ ነቶም ቲፎዞ ዝነበሩ ናይ ሽዑ ክንዝክሮም። ማለት ኣብ ኩሉ ጋንታታት ኩሉ ግዜ ፍሉያት፣ በቃ ኣዝዮም ረሳናት ቲፎዞ ኣለዉ። ከምዚ፣ እዋ። I don't know፣ ልዕሊ እቲ ተቐዳዳማይሲ፣ ልዕሊ እቲ ስፖርተኛስ ንሶም በቃ ዝሓሙ። መነመን ትዝክር? ብፍሉይ ክዝክሮ ናይ ጋንታ ሬድሲ ቲፎዞ ዝነበሩ ብሰዓት እቲ። መዓት እዮም ክበዝሑ። መዓት እዮም ክበዝሑ። ከም ዘልኩ ንመን ዘኪርካ ንመን ሞ ከተትርፍ። ከተትርፍ፣ እዚ ንዓይ ከባድ እያ እዚኣ ሕቶ እዚኣ። ግን ከም ዘልኩ ንኣብነት ከምዚ በዓል ሚካኤል ወዲ ጋዜላ ሓደ ዕሽር እዩ ካብኦም ማለት እዩ። እንተደይ ኮይኑ ሽሕ እዮም ከም ዘለዉ፣ መዓት መዓት እዮም ክበዝሑ። ሕጂ እቲ ስምዒቶም ከምዚ ሓላፍነት እዮም ዘሰክሙኻ። ሓንቲ መዓልቲ እንዳ ዘይሰዓርካያ፣ እዋ፣ ሰሙን ምሉእ ኢኻ ትሳቐ። እዋ። ምክንያቱ እቲ ሓላፍነት መልሲ ኣለካ። እዋ፣ ከተማልስ ኣለካ። ዕፅፋ ማን። ሕጂ እዚ ንወዲ ከምዚ ቲፎዞ ነንሕዱ ናይ ጋንታ ቴለን ናይ ጋንታ ሬስን ብጣዕሚ ሓያል ቲፎዞ እዮም ነይሮም። ናይ የናስ ከዓ ብዙሕ ቲፎዞ እዮም ነይሮም። ኣብቲ ሰዓት እቲ፣ I think so፣ ጋንታ ናትና ትበሃል ተፈጢራ፣ ተመስሪታ ነይራ፣ ናይ በዓል የናስ ከርያስ ማለት እዩ። እዋ። ካብ ጋንታ ቴለ ተወንጭሎም ምስ ከዱ ማለት እዩ። ሕጂ መዓት ቲፎዞ እዩ። ቲፎዞ ግን ፍቕሪ እዩ፣ ናይ ብሓቂ ፍቕሪ እዩ። ብሓቂ። ዋላ ሓንቲ ከምዚ ካብኡ ወፂኻሲ ዋላ ሓንቲ ሰላም ኢኻ። ኣብ ኮርሶ ክዝክሮ ከለኹ ማለት ወላ በቲ ንሪኦ ዝነበርናሲ፣ እቲ ፍሉይ ዝገብሮ ናይ ቲፎዞ ስምዒት ማለት እየ። እንዳተቐዳደመ ከሎ እቲ ኮርሳተረ ማይክሮፎን ሒዝካ መፂኻ ወፈያታት ነይሩ ኣብቲ ግዜ እቲ። ክስቶ ክስቶ፣ ንሃብተ ወልደ ስምዖን 1000 ቅርሺ ወፍየሉ ብላ ኣሎ፣ ክስቶ ክስቶ ከም ዝህቦ ብላ ኣሎ። ገለ እዚ ሲ መሊሱ ነቲ ውድድር ዘወዓውዖ። ዘመቆሮ። ባዕለይ ኣነ ብቲቪ እየ ዝሪኦ ነይረ። ያ። ትዝክራ ፍልይቲ ህያብ ኣላትካ ዶ ካብ ቲፎዞኻ ወይ ፍሉይ ዝወሃበካ ዝነበረ ህያባት ትዝክሮ ኣሎ ዶ? መዓት ቲፎዞ እዮም ነይሮም በብዓቕሙ ማለት ኣብቲ ሰዓት ዋላ ምስ ሓጋቢዝካ ዓቢ ነገር እዩ። ብሓቂ። ምክንያቱ እቲ ክብረት ካብ ዘለዎ እዩ ድበካ ዘሎ ማለት እዩ። ንኣብነት ሕጂ ሙሴ ወዲ ወልደ ኣረጋይ ዝበሃል ቲፎዞ ናትና ነይሩ። ብውልቂ ከማን ናይ ቲፎዞ ይገርመኪ። እወ። ግን ንኩላትና እዩ ዝፈትወና። እወ። እንዳ ወርቂ ነይሩ፣ ሓንቲ ወርቂ ሂብና እያ ንኣብነት። ካትም ወርቂ። ካትም ወርቂ ማለት እዩ። መዓስ እያ እዚኣ ሕጂ መዓስ? 2001። ኣብታ ጎብለል ምስ ኣብታ ጎብለል፣ ያ። ዋው። ኣብ ርእሲ ሽልማተይ ማለት እዩ። ሕጂ እሱ ውልቃዊ ቲፎዞ ናይ ጋንታ ሬድሲ ብውልቅኻ ከም ዘልኩኽን ሰናይ እዩ ቲፎዞ ነይሩ ከማን፣ ግን ንኩላትና ፈትወና ማለት እዩ። ካብቲ ስፖርት ከይወፃኻ ከማን ንሱ ካብ ጋንታና ወፃኢ ከማን ምስቶም ካልእ ከዓ ፓቸ እዩ። ሕጂ ከምኦም መዓት እዮም ብዙሓት። ሕጂ ክዝክሮም በብሓደ ንኩሎም ንመን ዘኪርካ ንመን ክትገድፍ እዚ ከቢድ ሕቶ እዩ። ያ፣ ደሓን በዚ ኣጋጣሚ እዚ ንኩሎም ንኩሎም ግን መልእኽቲ ብልቢ እየ ዝክሮም ሓፈሻ እዩ። ዝብሎም ማለት እዩ። ጽቡቕ፣ ቀሊል ተዘክሮ ኣይኮነን። ካትም ወርቂ ያ። ከማን ተሸሊምካ ነርካ ኢኻ ብፍሉይ። ዝኸበደ ውድድር ሽዱሽተ መዓልቲ ብዘይ ምቁራጽ እትገብሮ፣ ኣብ ሸውዓተ መዓልቲ ሓንቲ መዓልቲ ኣዕሪፍካ ሽዱሽተ መዓልቲ ብዘይ ምቁራጽ ኣብ ኩለን ከተማታትን ዓቐበታትን ትበጽሖ ቦታ እዩ። ሕጂ ሃብተ ተዓዋቲ ኮይኑ ማለት እዩ ናይ 2001። ኣብ 2002 ረድሲ ምስ ሰገረ ከኣ ናይ ሻምፒዮና ዞባ ማእከል ከኣ ናይ 2002 ተዓዋቲ ኮይኑ። ቀጺሉ ኣብ 2002 ሻምፒዮና ዞባ ዙር ኤርትራ ኣይኮነን፣ ወዲ ትኩ፣ ሚካኤል ትኩ እዩ ተዓዊቱ። ኣብ 2003 ግን ንኻልኣይ ዓመቱ ናይ ዙር ኤርትራ ተዓዋታይ ኮይኑ። በዚ ኣይብቃዕን፣ 2004 ድማ ተዓዊቱላ። ሕጂ ሃብተ ወልደ ስምኦን ኣብ 2001፣ ኣብ 2003፣ ኣብ 2004 ሰለስተ ዓመት ዘውዲ ዙር ኤርትራ ደፊኡ ማለት እዩ። ኣዝዩ ሓያል ተቐዳዳማይ እዩ፣ ግን ኣዝዩ ሓያል ናይ ቅጽበታዊ ውድድር እውን ኣይኮነን። ግን እቲ ዝነበረ ብናቱ ጥበብ ነቲ ጋንታ ሬሲ ሃጓፍ ፈጢርላ ዝነበረ ናይ ቅጽበታዊ ውድድር፣ ብናቱ ቅዲ ወይ ብናቱ ኣካይዳ እንዳገበረ ነቲ ናይ ጋንታ ቴለ ጸብለልትነት ዝነበረ ኣብ ርእሲ ጋንታ ሬሲ ናይ ቅጽበታዊ ውድድር፣ ክሽፍኖ ዓባስ ብኮ ዝነበረ ወይ ድማ ሃጓፍ ዝነበረ ክሽፍኖ ክኢሉ ማለት እዩ። ካልእ፣ ከም ተቐዳዳማይ ናይ ብሓቂ ብሉጽ ተጻዋታይ እዩ። በዚ ሎሚ ግዜ ዶሜስቲክ ራይደር ድብልዎም ወይ ከዓ፣ ንኩሉ ዘማልእ ተቐዳዳማይ እዩ ማለት እዩ። ዓቐብ ድይብ፣ ቦላታ ገብር፣ ስካቶ ገብር፣ ኩሉ ማለት እዩ። ምስ ዝሃደመ ሃድም ኩሉ ተቐዳዳማይ እዩ ማለት እዩ። ካልእ ኣብ ርእሲኡ፣ ዙር ኤርትራ ሰለስተ ግዜ ዝወሰደ ሃብተ ወልደ ስምኦን እዩ። ኣነ ስጋብ ዘለኹ፣ ስጋብ ዝፈልጦ ማለት እዩ። ሃትሪክ ዝሰርሐ እሱ ጥራይ እዩ ማለት እዩ። ቻምፒዮን፣ ኣብ ርእሲኡ ከዓ ቻምፒዮን ኤርትራ እውን ወሲዱ ኣሎ። ሕቶ ክትሓትለይ እንድሕር ትኽእል ኮንካ ከዓ እዚአን ሕቶ ቅረብለይ። ሓደ፣ ዙር ኤርትራ ካብ ከረን ነስመራ ዝነበረት ኣብ ልክዕ ኣብ ታሕቲ ኣብ ልቢ ትግራይ ብሽክለታ ኣበላሽዩ፣ ብሽክለታ ክፍላይ ጎይቶም ወሪዱ ሂብዎ። ነዛ ዓቐብሲ ከመይ ገይሩ ይድይቦ ነይሩ? ኣላ ቪድዮ ይሪኣ እየ ኩሉ ግዜ፣ ትገርመኒ እያ ማለት እዩ። ንብምሉኦም ተቐዳደምቲ ሰብ፣ ከመይ ገይሩ እዩ ሓሊፍዎም ኣብታ ቀዳመይቲ ግሩፕ ኣትዩ? ሓደ እሳ እንታይ ዓይነት ሓይሊ ነይርዎ ወላ ክርዳእኒ ይከኣለን። እዚኣ ሕተትለይ፣ እንታይ ማለት ሲ ከመይ ዓይነት ኮንዲሽን ስለ ዝነበሮ እዩ ወይ ከዓ እንታይ ዓይነት ትሬኒንግ ስለ ዝገብር ዝነበረ እዩ ማለት እዩ። ካብዚኣ ውፅእ ከይበልና ሓንቲ ቪድዮ ክርእየካ እየ። እዛ ቪድዮ እዚኣ ከመይ እያ ነይራ እታ ኣጋጣሚ ክትዝክራ ኢኻ። እሺ። እዚኣ ሕቶ እዚኣ ኢሳያስ ወገቤ እዩ ኣዘኪርኒ። እዛ ቪድዮ እዚኣ ሰዲድለይ። እስከ ንከታተላ። ባፅዕ፣ ናይ ከረን። ናይ ከረን። ኣብ መንገዲ ከረን ሃብተ፣ ከረን ኣስመራስ ሃብተ ሳይክል ኣባላሽዩ ኣብ መንጎ ከምዚ ንሪኦ ዘለና። 2004 ዙር ኤርትራ እዚኣ። 2004 ኮነ ኢልኪ ከዓ ኣምፅኤ እዛ ክሴታት። እዎ፣ ማለት ፍሉይ እቲ ናትካ ክፍትሽ ምስ ጀመርኩስ እዚ ነይሩ ብቕዓት ኢሎም ዘርኣዩኒ ተሓባበሩኒ ዝነበሩ ሰባት እዮም። ባይዘወይ ድሓር ክገልፆም እየ። እስኪ ከመይ እያ ነይራ እዚ ኣጋጣሚ? ብሓቂ ፍሉይ ብቕዓት እዩ። እዚ ሳይክል ኣባላሽኻ ክትድይብ ከለኻ እሞ ከተርክቦም ንኩሎም እስከ። እዚኣ መዓልቲ እንታይ ነይራ? ዙር ኤርትራ 2004 መጨረሻ እያ ከማን ነይራ። ካብ ከረን ነስመራ ምስ ጎመሎ ነጥቢ ዳርጋ ጣንጣና ነርና። ብሰለስተ ነጥቢ ወይ ብክልተ ነጥቢ ከምኡ ኢና ንቀዳደም ነርና። ኣብ ኩሉ ኢኹም ከዓ ምስ ጎምበሎ ትራኸቡ። በቲ ዓርከይ፣ በቲ መቀዳደምተይ፣ በቲ ኣንፃር ጋንታይ ከዓ። ኩሉ። እዋ። እቲ ስፖርት ግን ፍቕሪ ናይ ፋሚሊ እዩ፣ ሽግር ዝበሃል ኣይብልን ማለት እዩ። ኣብዚኣ መዓልቲ እዚኣ ብኮ ገይረ፣ ፍታ ልቢ ትግራይ ብኮ ገይረ። ሕጂ ጋንታ ቴለ ብምሉኦም ተሰሪዖም ንቕድሚት ሓመድ እዮም ገይሮም ኣሸው። ጋንታይ ከዓ ሕልውን እዮም ነይሮም ንዓይ። ክፍላይ ጎይትኦም ኣብ ድሕረይ ነይሩ፣ ወዱ ሱዳን፣ ወልዱ፣ ወልዱ በርሀ ማለት እዩ። ሙሴ፣ ኩሎም ጋንታና ከዓ ንዓይ ሕልውን ነይሮም፣ መሓሙድ ዓብዱ። ሕጂ ክቕይር ከለኹ ሳይክል እዚኣ ዝረኣኸ ሕጂ ዳርጋ ተረጋጊአ ቀይረ ከማን ብዙሕ ግን እቲ ክሕልወለን እቲ ጋፕ ኣፀቢቖም ከየግፍሑለይ እምበር ኮንዲሽን ትረቦ ስለ ዝነበረኒ ብዙሕ ኣይፈርህን እየ ነይረ። ግን እቲ ሳይክል ከተበላሾ ከለካ ኩሉ ሻብ ኣብ ውዱእ ሰዓት ኣይኩን እምበር ሕጂ ሓይሊ ዘለዎ ሰብ ኣብ ርሑቕ ተኣበላሹ ዕድል ኣለዎ። ዓቕሚ ተለዎ ከዓ ትኽእል እዩ። እንተሪእኺ ኣብዛ ኣብ በዚኣ ኣጋጣሚ ከማን ኣብዚኣ ዝረኣኽያ ኤቨን ኣነ ኣይነገርክዎን ዋላ ሓንቲ ብኢዱ ሰይዱ ሲ ደጊፊ ንብዓቕሙ ማለት እዩ። ኣብታ ሰከንድ እቲኣ ሕጂ ንዓይ ትንፋስ ሂብኒ ማለት እዩ። ኣንፃር ጋንታ ኢኹም ከዓ ክልቲኹም? ኣንፃርና ግን ከምዚ ኣውቶማቲክ ናይ ሜንታል ትሬን ግን ከመይ ገይረ ሓሲቦ እሱ ኣይፈለጥኩን። ኣነ እውን ከመይ ገይረ ናብኡ ተፀጊዐ ኣይፈለጥኩን። ዓቕሚ ነበሮም ክስሕበኒ ንዓይ እምበር ምስሓበኒ ነይሩ። ማለት ተሪፎም ከም ዝረኣኽዮም ማለት እዩ። ኣነ ዓቐበት ስለ ዝኾንኩ ግን ትኸይደ እየ ከይደ ማለት እዩ። ግን ኢዱ ሰይድለይሲ ትንፋስ ሂብኒ። እቲ ተሓሳስባ እቲ ናይ ፕሮፌሽናል ናይ ሜንታል ኣውቶማቲክ ናይ ተፃወትቲ ረእያ ሕጂ። ብሓቂ ስፖርትስ ፍቕሪ ምዃኑ እዩ ዘርእየካ። ያ፣ ድሓር ከዓ ዋላ ካብኡ ውፅእ ኢልና ፅቡቅ ርክብ ኢና ነርና ማለት እዩ። ከምዚ እንድዒ ብዙሕ ኣብ ሓንሳብ ጌሽና ኢና ምስኡ። ምስ ኤቨን። ያ፣ ብዙሕ ምስኡ ጌሽና። ሕጂ ኣብ ደገ እውን ትዕልል፣ ትዛረብ፣ ትዕልል ስለኾንካ ትስሕቅ ኢኻ። መስሓቅ ኢኻ እሱ። ኤቨን። መስሓቅ እዩ። ሕጂ እዚኣ ዝክራ፣ እዚኣ መዓልቲ እዚኣ ከማን ቀዳማይ ወፅአ ዘይትርስዓኒ ማለት ኣርኪበ ንዕኦም። ኣርኪብካስ፣ እወ። ኣርኪበ ቀዳማይ ወፅአ ሽዓ መዓልቲ ብሎኮ ከረን እያ ነይራ ቦላታ ማለት እዩ። በዚ መሰረት እዚ ፅብቕቲ ታሪኸኛ ታሪኸኛ ኣጋጣሚ እያ። እንታይ ድዩ እቲ ሳይክል ከቐብለካ ከሎ፣ ወዲ ጋንታኻ ክፍላይ፣ ያ። ክፍላይ፣ እስኻ ንባዕልኻ ስንኻ ነኺስካ ብሓቦ ቀዲምካዮም በቃ ክትሓልፍ ከለኻሲ ፍሉይ ብቕዓት እዩ ዘርእየልካ። ታሽሙ እንዲ ወዲ ሰብ ዓቕሙ ፈልጦ ይኽእሉ ሻብ። ዓቕምኻ ምፍላጥ ከዓ እቲ ዝበለፀ እዩ ማለት እዩ። ፀጋ እዩ። ሕጂ፣ እታ ፀወታ እቲኣ ደደይ የርክቦም ነይረ፣ ጎምበሎ ምስ ዓራ ነይሩ፣ ዙር ኤርትራ እውን ንሱ ምስ ዓሮ። ግን ፎኩስ ዝገብር ነይረ፣ ከም ኣብ ማቴሰት ብጫ ማልያ ከም ዝወስዶ፣ እሱ ኸ ናይ ዓቐበት ስዕር ነይሩ እኮ። ግን እታ ናይ ብጫ ጥራይ ፎኩስ ዝገብር ነይረ ማለት እዩ። ጋንታና ከማን ኣብ ሰዓት እዚ ከምቲ ድድለ ኣይኮኑ ነይሮም። ብጋንታ መጠን ክትሪኦ ከለኻ ጋንታ ቴለ ሕይሉ ነይሮም። ብጋንታ መጠን ኣብ ሰዓት እዚ ከማን። ግን ኣነ ፍሉይ ሓይሊ ስለነበረኒ ኣብ ኩሉ ከዓ ስዳት ቦታታ ኣብ ገልመታት ኣብ ኩሉ ነጥብታት ትሽፍን ነይረ። እምበር ብጋንታ ከማን ቴለ እዮም ስዒሮምና ሽዑ ገርመኪ። ብገፍሕ እኳ ኣይኮነን፣ ግን ብጋንታ ቴለ ኣስቤኮምን ደሓን ፅቡቅ ዝኾኑ ሓያላት ተፃወትቲ ነይሮም፣ ሓያላት እውን ነይሮም ኣብኡ። እቲ ህልኽ ግን ሞር ኣብ መንጎ ጋንታ ሬድስን ጋንታ ቴለን እዩ ነይሩ ብፍሉይ። እዎ፣ እቲ ዙር ኤርትራ ተኮይኑ ብሓፂሩ ኣብ መንጎ ኢና ጎምቦሎ ኢና ኣብ ክልቴና እዩ ነይሩ። ምክንያቱ እቲ ዓቕምታትና ንፋለጥ ኢና ፅቡቅ ጌርና። መን ኣብ ምንታይ ተጥቅዖ፣ መን ኣብ ምንታይ ሕይለካ። እዚ ሕጂ እቶም ተፃወትቲ ፅቡቅ ጌርና ዓቕምታትና ንፋለጥ ኢና ማለት እዩ። ሕጂ እዚታት ምቁር ህይወት ከዓ ነይሩ። ብጣዕሚ ከዓ ዝክሮ እዚታት ካብኡ ዝኸብድ ፀወታ ከዓ ኣብ ኤርትራ ሓንቲ ኣይረኣኹን ኣነ። ካብ ዙር ኤርትራ። ካብ ዙር ኤርትራ ዝኸብድ ፀወታ ሓንቲ ኣይረኣኹን። ማለት ሻምፒዮን ሸሞንተ ሰናብቲ ክንገብር ነርና ገለመታት ዙር ኤርትራ እዩ ዝኸበደ ፀወታ። እንተፀዋታይ ከማን ክፍትሾ ተኮይኑ ዓቕሙ ክፍትሽ። ዓቕሚ ዋላ ነዚ ናይ ሎም ዘለዉ ተፃወቲ ከማን ክፍተሹ ዋላ ብዙሓት ክፈርዩ እንተኮይኖም ምሽ ናይ ኣወዳት ናይ ደቂ ኣንስትዮ ከማን ዙር ኤርትራ ክጅመር ኣለዎ በሃላይ እየ። ማለት ብጣዕሚ እየ ዝኣምነሉ። ንዓይ ስለ ዝፈተሸኒ ስለ ዝፈልጦ ነቲ ዝምልከቶ ኣካልሲ ሽግራት ክህሉ ይኽእል እዩ፣ ወይ ከዓ ናይ ፅርግያታት ፀገም ክህሉ ይኽእል እዩ፣ ዋላ ናይ ኢኮኖሚ ፀገማት ክህሉ ይኽእል እዩ። በዚ መሰረት እዚ ግን ዙር ኤርትራ ግን ብጣዕሚ ኣገዳሲ እዩ ንተፃወቲ፣ ፈታሺ እዩ ከዓ፣ ሰሓሊ ከዓ እዩ። ርግፅ። ያ፣ እዚታት ብጣዕሚ ወሳኒ ባህላ እየ። ካብ ውድድር ከይወፃና ሃብቲኖ፣ እንደገና ካልእቲ ሕቶ ኣላ ብደገፍትኻ ዝነበሩ ዝመፀትኒ። ኣብ 2003 ሻምፒዮን ዞባ ማእኸል ኣብ ዝካየደሉ ዝነበረ እዋን ብፍሉይ ብቕዓትካ ዘመስከርካላ ኣጋጣሚ ኣላ ኢሎምኒ። ኣብቲ ዝነበረ ፀወታ ኣብ ናይ ዳርጋ ኣብቲ ናይ መወዳእታ ጅሮ ሃብተ ምስ ሓያላት ተቐዳደምቲ ሽዑ ዝነበሩ ማለት እዩ መተሃላለኽትኻ ከም በዓል ራእሱ፣ ወዲ ትኩእ፣ ወልዱ በርሀ ገዲፎምኻ ከይዶም። ሃብተስ ኣብቲ መጨረሻ ዳርጋስ ብሓንቲ ስካቶ ይርኪብዎም እሞ ከዓስ ቀዳማይ ኮይኑ ተዓዊቱ። እስከ እዚኣ ከመይ እቲ ነይሩ እቲ ብቕዓቱ? ካብ ምንታይ ነይሩ እቲ ሓይሉ? እቲ ኩሉ ሓቦ ቀሊል ውድድር ኣይኮነን ኢሉ ሕተትለይ ኢልኒ እሞ። እዚኣ ታሽሚያ ከመይ ትዝክራ እዛ ኣጋጣሚ? ያ፣ ሻምፒዮን ዞባ ማእኸል 2003 ሰለስተ፣ ያ። እወ። ኣብ ርእሲ ዙር ኤርትራ እዚኣ ካልኣይ ስዒርያ ኢኻ እዚኣ። ኣብ ሓደ ዓመት እየን ኣብ ሓደ ዓመት እየን ክልቲኤን። ሕጂ እዚ ሻምፒዮን ነይሩ፣ ሻምፒዮን ዞባ ማእኸል ኢና ንብሎ። ኣብቲ ሰዓት ዝዝክሮ እየ ፅቡቅ ገይረ፣ ጋንታና ብጣዕሚ ሓያላት ነይሮም ሽዑ። ብጋንታ፣ ጋንታ ሬድሲ ኣረጋጊፃ ኣቲና፣ ብውልቅኻ ቀዳማይ ኣነ ነይረ ብነጥቢ፣ ካልኣይ ራእሱ፣ ሳልሳይ ከዓ መርሃዊ የማነ ዝበሃል ማለት እዩ፣ ወዲ ጋንታና። ንፉዓት እዮም። የናስን ወትኩን ከማን ነጥቢ ነይሮም፣ ሓዲኦም ናይ ራብዓይ፣ ሓዲኦም ናይ ሓምሻይ ነይሮም። ተደይ ተጋጌ። ሕጂ እቲ ፀወታ ብኣግኡ ሕማቕ ከም ድኾነ ከም ዘለዎን ተረዲእና ነይሩ እዩ። ራእሱ ሕጂ ወዲ ጋንታ እዩ፣ መርሃዊ ወዲ ጋንታ እዩ። መጨረሻ ፀወታ ብዘላታ ከም ትውዳእኻ ኣሰልጣንና ሓቢርና እዩ። ብትኽክል ሓቢርና እዩ እሱ። ደሳለ ነጋሽ ኣኼባ ገይሩ ንግሆ ብዘላታ ተወዳእ ናይ ግሊ ተኸይኖም ከዓ ስደድዎም። ነጥቢ ዘለዎ ከዓ ሒዝኩም ከይትኸዱ ኢሉ ሓቢርና እዩ። ትኽክል ሓቢርና እዩ። ፀወታ ከም ትቕየር ግን ዓይኒ ነብሰይ ይነግረኒ ነይሩ እዩ ኣብቲ ሰዓት። ኦኬ። ንሓደ ወዲ ጋንታይ ነጊረ እየ ነይረ፣ ንኽፍላይ ብዝያዳ ቀርበኒ ስለ ዝነበረ እሱ። ክሃድሙ እዮም ካብ ዘማትና ፍሉጥ እዩ። ነገር ክለዓል ኢለ እየ ነይረ፣ እፈልጥ እየ በዚ መሰረት። ሕጂ ከምቲ ዝበለና ደሳለ ነጥቢ ዘለዎ ሒዝኩም ከይትሃድሙ ኢልና። ሕጂ ራእሱ ከዓ ክስዕር ደልዩ ናይ ሻምፒዮን ማለት እዩ። ከምዚ ህላኻ ፀወታ፣ ፍቕራዊ ዝኾነ ፀወታ እዩ ማለት እዩ። ወዲ ጋንታ እዩ ከዓ። እታ ትእዛዝ ከዓ ኣይሓለዋን ራእሱ፣ ንወዲ ትኩእን ወልዱ በርሀን ሒዞም ሃዲሙ። ሕጂ ምስ ሃደመ በዓል የናስ ዝዝክሮ መፅቢ ገይረ ጋንታ ናትና ዝበሃሉ ክስሕቡ እዮም፣ ምንም መዓልቲ ውዒሎም ከርክብዎ ማለት እዩ። ሕጂ እቶም ናተይ ቲፎዞ ኣብቲ ፅርግያ ኣትዮም እንታይ ትገብር ኣለኻ ኢሎም ክበልዑኒ እዮም ሰትዮም ደልዮም። እምቧ። ሕጂ ከዓ ነይሮም ፍሉያት። ሽዑ ኣነ ከዓ ከምዚ ጥራይ ትገብረሎም። ሕጂ ሰዓት ክትሕሉ ኣለካ፣ ማለተይ ተፃዋታይ ከምቲ ዓንቶይ ዝበልኩኻ ማለት እዩ። ዓቕምኻ ትፈልጥ ኢኻ ውሽጢ። ሕጂ ኣበይ ተስኤ ኣበይ ከም ዘርክቦም ከዓ እፈልጥ ነይረ። ብውሽጠይ ሕጂ ክሰዶም ኣይደለኹን፣ ዋላ ንራእሲ ዋላ ንክልቲኦም፣ ደጋ እንታይ እኳ ክልቲኦም ራእሱን ወዲ በርሀን። ወዲ በርሀን፣ እወ። ኣነ ኻ ሻምፒዮን ክስዕር ደልየ እየ። ቅድሚ ዓመት ከማን ሓሊፋትኒያ፣ ኣነ መርሒ ኣትየ ከለኹ። ሽዑ ክንደይ ዙር ተሪፍና ነይሩ ኣይዝክራን እየ ፅቡቅ ገይረ፣ ሰለስተ ድየን ኣርባዕተ እየን ነይረን። እወ፣ ጅሮ ክውዳእ ቀሪቡ ነይሩ። ያ፣ ሕጂ ኣነ ድማ ዋላ ሓንቲ ባዕለይ ወሲነ እየ፣ ባዕለይ ወሲነ እየ ማለት እዩ። ተስኤ ብሓንቲ ዙርያ ዳርጋ ኣርኪበ ማለት እዩ፣ ተፈልየ በይነይ። ምክንያቱ ሽዑ ምስ ኣርከብኮ ንራእሱ ከይትሰርሑለይ ከማን ኢለ ንራእሱ በብእግርና ንፃወት ኢለ ማለት እዩ። ኣይርስዓን እዚኣ። ሻምፒዮን ሽዑ ኣነ ዞባ ማእኸል ኣነ ስዒረያ። ናይ ነቶም ንዓይ ዘድልዩኒ ሒዘ፣ እቶም ናይ ግሊ ሃዲሞም እዮም ስዒሮም ከማን ሽዑ፣ መን እዩ ስዒሩ ከማን ኣይዝክራን እየ። እታ ሻምፒዮን ግን ኣነ ስዒረያ። በዚኣ እቲ ዝሓተተ ቲፎዞ ትብልዮ ዘለኺ ተመሊሳ ትኸውን ተስፋ እገብር። ፅቡቕ፣ ፅቡቕ። ዋ፣ በቲ ብቕዓት እቲ ተደኒቑ እዩ እዛ ሕቶ እዚኣ ኣቕርብለይ ኢልኒ። ጎኒ ጎኒ ጋንታ ሬድሲ ከይንርስዓ፣ ጋንታ ኣስመራ ትበሃል ከም ዝነበረት እውን ዕላል መፂኒ። ከመይ ነይሩ? ኣብ ሓደ ዓይነት ኢኹም ከዓ፣ ማለት ንኩልኹም ነፍስሄር ወዲ ባካሮ እዩ ዝምውለኩም። እወ። እስከ እንታይ ነይሩ እቲ ናይ ጋንታ ሬድሲ ዕላማ? ናይ፣ ሶሪ፣ ናይ ጋንታ ኣስመራ ዕላማ። ንስኻ ከዓ ኣብ ጋንታ ኣስመራ ተፃዊትካ ነይርካ ኢኻ። ኣቐዲምካ ቅድሚ ጋንታ ሬድሲ መፂእካ። እወ፣ እቲ ፍሉይ ምስጢር እኳ ኣይነበሮን፣ ግን እቲ ዋና ወዲ ባካሮ ዝገበሮ ኣነ ኩሉ ኣብ ፅርግያ ኢና ንፉዓት፣ ኣብ መልሓስ ቅሩብ። ንፉዓት ኣይኮነን። ግን ብዝከኣለኒ መጠን ክዝክሮ ተኮይነ ወዲ ባካሮ ዝገበሮ ብቐሊል ዝርአ ጉዳይ ኣይኮነን። ማለተይሲ ኣብቲ ስፖርተኛ ከምዚ ነብስና ዘይኮነ ርእስና ይቀይርዎ። ተረዲእኪ ኣሎ? ሕጂ ክልተ ጋንታ ባዕሉ እዩ መስሪትዋ፣ ሓንቲ ጋንታ ኣስመራ ትበሃል ማለት እዩ። ክገርመኪ ተፃወቲ ናይ ቴለ ዝወፁ ነይሮም ኣርባዕተ ተፃወቲ፣ ካብቶም ናይ ሬድሲ ንዓይ ከዓ ናብ ዓበይቲ ምስ ሓለፍኩ ክሰዱኒ ከዓ ኣይደለዩን። ምክንያቱ ሙሉኣት ተፃወቲ ነይሮም ሬድሲ ሽዱሽተ። ንዓይ ኣብኡ ኮፍ ኣቢሉ ወልዱ በርሀ ካብ ሻብዓይ ተፃዋታይ ተሓጋጋዛይ ነይሩ። ሓንቲ ጋንታ ኣቂሙ ሽዑ። እዚኣ ሕጂ መጋቢት ናይ ጋንታ ሬድሲ እያ እዚኣ ሕጂ። ሓደ እዩ ኩሉ ስራሕ ኣብ ጋንታ ኣስመራ ከለኹ ኮይነ ዙር ኤርትራ ስዒረ ሽዑ። ሕጂ ዋላ ድሕሪ ዓመት ድዩ ዋላ ይዝክሮን ጽቡቅ ገይረ፣ ጋንታ ቴላ ከማን ሓንቲ ሳትላይት ትበሃል ጋንታ ኣምፂኦም ነይሮም። ንሳ ከማን ናቶም ተሓጋጋዚት እያ። ተሓጋጋዚት። ደድልዮም ተፃዋታይ ከዓ ካብኡ ይወስዱ ማለት እዩ፣ ቀያይርዎ ማለት እዩ። ያ እንተ ደኣ ኣድላይ ኮይኑ ማለት እዩ። ሕጂ እታ ጋንታ ኣስመራ ሲ መጋቢት ናይ ጋንታ ሬድሲ እያ ብካልእ ኣዘራርባ። ኣነ ንባዕለይ ሲ ኣይደንጎኹን። ናብ ጋንታ ሬድሲ ከዓ ድሕሪ ዓመት ድየ ገለ ናብ ሬድሲ ኣትየ። ምክንያቱ እቲ ናይ ጋንታ ሬድሲ ተፃወቲ ብቆንዶስ ኮንዲሽን ነይሮም። ንዓይ ኣብኡ እቲ ቦታ ክሽፍነለኒ ኣብኡ ሰጊረ ማለት እዩ። ሕጂ እታ ጋንታ ኣስመራ ትበሃል መጋቢት ናይ ጋንታ ሬድሲ እያ ነይራ ብሓፂሩ። ስለዚ ዕላማኣስ በቃ ምጋብ እዩ ነይሩ። እወ፣ ተሓጋጊዝካ ምዕዋት ማለት እዩ። ኮይኑ ኩሉ ማዕረ እዩ ነይሩ። ሕጂ ከምዚኣ ነይራ እታ ጋንታ ማለት እዩ። ዋው። ኣሰልጣኒኣ እውን ነይሩ ኣብኡ ሽዑ፣ ወዲ ሴሊ ኣሰልጣኒ ነይሩ ናታ። ናይቲ ጋንታ ሬድሲ ከዓ ወዲ ነጋሽ ማለት እዩ። ግን ክልቲኦም ሓደ እዩ ስርሖም። ቅድሚኹም ከዓ እሶም እዎ፣ ኣብ ኣስመራ ተቐዳደምቲ ዝነበሩ እዮም። ተቐዳደምቲ ነይሮም። እዎ፣ ብጣዕሚ ዝፈትዎም ኣሰልጠንቲና ዓበይቲ ሰባት እዮም። ያ፣ እዚ ወዲ ሴል ብፍላይ ንፉዕ እዩ። ፅቡቕ። ሎሚ ነዞም ኣሰርኩም ሒዞም፣ ናትኩም ሓረግ ሒዞም ሃገርና ኣብ ዓለም ዘፀውዕዋ ዘለዉ፣ ማለት ድሕሪኹም ዝመፁ ንኣሽቱ ተቐዳደምቲ ኩሎም ፕሮፌሽናሊስት እዮም ኣብ ውሽጢ ሃገር ዘለዉ፣ ከም በዓል ዳንኤል ተክለሃይማኖት፣ ናትናኤል ብርሃነ፣ ናትናኤል ተስፋፅዮን፣ በዓል ቢንያም ግርማይ፣ ኩሎም መርሃዊ ቅዱስ፣ ሜሮን ተሾመ፣ ብዙሓት ኣለዉ። ክጠቕሶም ተጀሚረ ከየጉድል ከይርስዕ። ነዚኦም ክትርኢ ከለኻ እሞ ከዓ እዚ ዓወት እዚ ኣብዚ ግዜ እዚ ከምዚ ኢሉ ደሚቑ ክትሪኦ ከለኻ ሲ፣ ስፔሻል ሕጂ እታ ናይ ቢንያም ግርማይ ኣብ ቱር ዲ ፍራንስ ዝነበረት ዓወት ከመይ ይስማዓካ? ትቐንእ ዶ? ከምዚ ቅዱስ ቅንእ ብኻ እቲ ቅድሚ 20 ዓመት ዝነበረ ግዜ ሲ ሕጂ ዶ ተመሊሱ ትብል? እንታይ ይስማዓካ ነገር ክትሪኦ ከለኻ? ምስቲ ዘሎ ሃዋህው ኣብዚ ሕጂ ሰዓት ተመሊሱ ዘሎ እቲ ናይ ቅድድም ብሽክለታ ውዕውዕ ስምዒት ኣወዳዲርካ ማለት እዩ። እዎ፣ ሕጂ እቲ ስምዒት ንዓይ ንድሕሪት እዩ ዝመልሰኒ። ምክንያቱ ንመጀመርያ ሕጂ ንርእዮ እቲ ስምዒት ናይ ቲፎዞ፣ ኣብ ደገ ወፂኦም ቲፎዞ ንክኾኑ ማለት እዩ። ኣብቲ ሰዓት ናትና ግን ከምኡ እዩ ነይሩ። ካብኡ ከማን ንገድድ ነይሩ ኢለ እውን ክዛረብ እኽእል እየ። ምክንያቱ እቲ ህዝቢ ነበረ ሽዑ፣ እቲ መንእሰይና ቲፎዞ ሰዓት ክንደይ ንጎ ተሲኦም መሰክን ወይ ብሎኮ ፀንሑኻ ንዓኻ ክርእዩ ወይ ኣብቲ ትምገቦ ቦታ መፁኻ ምሽ ኣለካ። ንሕና ከዓ ብጣዕሚ ኢና ንፈትዎም። ምክንያቱ ፍቕሪ ስፖርት ከምዚ ሓንቲ ፋሚሊ እያ። ኣይተረድኦም እምበር ርእሶም ንባዕሎም ከማን ጎየይቲ እኮ እዮም ኮይኖም ነይሮም። ምሳኹም። ማለት እንታይ ደኣ ንሕና ኢና ሳይክል ጥራይ ተሪፋቶም። ተፃወትቲ፣ እሶም ከዓ ጎየይቲ እዮም ነይሮም በሊኦም። ሕጂ ሲ ዳርጋ ናይ ሓባር ስራሕ እዩ። ዋላ እውን ንሕና ብዘይ ቲፎዞ ዋላ ሓደ ትርጉም የብሉን እዩ። ሕጂ ሲ ደስ ዝብለካ ብጣዕሚ ድሕሪት እዩ ዝመፀካ እዚ ከምዚ ፍቕሪ ክትሪኦ ከለካ ኣብ ስፖርቲ፣ እቲ መንፈሳዊ ክመፅእ ከሎ ብጣዕሚ ምሻለኪ ደስ ዝብለካ። እዞም ንኣሽቱ ኣሕዋትና እዮም ገለ ዘለዉ ኩሎም ከዓ ብጣዕሚ በቲ ዘለዎ ቅፅልዎ ዕላምኦም ጥራይ ክገብሩ በዚ መሰረት ንኻዶ ሕጂ ኮይኑለይ ትብል? እሞ ደይምለስ? ዘይምለሶ። ዝኾነ እሞ ንድሕሪት ክመልሰካ ኢለ እየ። ማለት ክትሪኦ ከለካ ሕጂ ሲ ናይ ብሓቂ ኣነ ነብሰይ ኣነ ንስኻ ነይረ ተዝኸውን ከምኡ እየ ምሓሰብኩ። ኣበይ እሞ ሕጂ እየ ምበልኩ ነይረ። ግን ክዝክሮ ከለኹ ብጣዕሚ ሕጂ ከምዚ ኣብዚ ኮንካ ክዝክሮ ከለኻ ብጣዕሚ ዕድለኛ እየ ስፖርተኛ ምንባረይ። ሕጉስ ደስ ዝብለኒ ማለት እዚ ኩሉ ሰብ ከሲብና ኢና ኣብቲ ሰዓት። ካብ ሰብ ዝዓቢ ዋላ ሓደ ክብሪ የለን ማለት እዩ። ሕጂ እዚታት ኩሉ ኣይርስዓን ኢና። ብፍላይ ኣብቲ እዋን ነበረ ቲፎዞ ኩሎም እዚ ንዛረበልና ክሰምዑ ከለዉ ሕጂ ናብ ድሕሪት እዮም ክምለሱ ማለት እዩ። እወ፣ ብሓቂ፣ ምክንያቱ እቲ ሓቂ ከዓ እሱ እዩ ነይሩ። እቲ እሱ እዩ ነይሩ። እቲ ሓይሊ ናይ ተፃዋታይ ሲ ቲፎዞ እዩ። ናይ መጨረሻ ሞተር እዮም እሶም፣ ሞተር ልክዕ። ሕጂ ሲ ያ ናብኡ እዩ ዝመልሰካ ብሓፂር፣ ንዓይስ ናብኡ እዩ ዝመልሰኒ። ናብኡ ይመልሰካ። መሳርሕተይስ እንታይ ክብል ሰሚዐዮ፣ ኮርሶ ክንርእስ ኣብ ገረብ ንሓድር ነይርና። ኣብ ኣስመራ ሰዓት 4 ለይቲ 3 ካብ ገዛና ወፂናስ ምእንታን ከይንኸፍል 5 ቅርሽስ ኣብ ገረብ ሓዲርና። እሞ ሕሰቦ፣ ቁሪ ኣሎ፣ እቲ ኩሉ ንፋስ ኣሎ፣ ገለ ኣሎ፣ ጥሜት ኣሎ። ማዕረ ክንደይ እቲ ህዝቢ ስምዒት ነይርዎ እዩ ዘርእየካ እዚ ከምቲ ዝበልካዮ። ያ፣ ምክንያቱ ርዱእ ነገራት እዩ እዚ። ዋላ ሓንቲ ብዙሕ ታሽሙ ዘድልዮ ኣይኮነን። ቲፎዞ ክትሪኦ ከለኻን ቀዳማይ ዋላ ሰዓት ዘይስዕርካ ብዛዕባኦም ጥራሕ ትሓስብ። ኣነ ንባዕለይ እንተ ደኣ ዘይሰዓርኩ ናይ ቲፎዞ ጥራይ ዝሓስብ እምበር ናይ ነብሰይ ኣይኮንኩን ዝሓስብ። ምክንያቱ ናተይ መክሰብ እቲ ቲፎዞ ዝነበረ ወይ ከዓ እቲ ኣብኡ ነበረ ስምዒት። ኣነ ንገንዘብ ገለ ኢልና ከማን ኣይንጎይና ነርና። ኣጋጣሚ ዕዉት ተኾንካ ትሽለም ኢኻ ኦፍ ኮርስ፣ ግን እንተተዓዊትካ ናይ ሰብ እሱ እዩ ንዓኻ እቲ መኽሰብካ ማለት እዩ። እቲ መኽሰብካ ብጣዕሚ ብደስ ካብኡ ዝዓቢ ነገር ከዓ ኣምላኽ መስገን የለን ማለት እዩ። ብሓቂ ማለት ወላ ሕጂ ክንሪኦ ከለና ማዕረ ክንደይ እቲ ኤርትራዊ ኣብ ልዕሊ ናቱ ስፖርተኛታት ዘለዎ ክብሪ፣ ብፍላይ ሕጂ እቲ ናይ ቢንያም ግርማይ ዝነበረሉ ናይ ካልኦት ወፂኻ ባንዴራ ኤርትራ ኣብ ዓለም ኣብ ጎደናታት ናይ ዓለም ከተንበልብል ክትሪኣሲ ኣዚኻ ኢኻ ትሕጎስ። ብሓቂ ኩርዓት እዩ ዝስምዓካ። ብጣዕሚ ካብኡ ዝዓቢ ነገር የለን። የለን፣ ብሓቂ የለን፣ የለን። ኣባኹም ዝነበረ ብልጫታት ማለት ንስኹም ዝነበረኩም ብልጫታት ኣብዞም ናይ ሕጂ ዘየለ ትብሎ ወይ ከዓ በንፃሩ ኣባኹም ዘይነበረ ኣብዞም ናይ ሕጂ ከዓ ይሪኦ ኣለኹ ትብሎ ኣብዞም ናይ ሕጂ ተቐዳደምቲ ማለት እዩ፣ ምሳኹም ኣወዳዲርካስ እንታይ ትብል? እንታይ ኣሎ? እዎ ታሽም እንዲ ስፖርት ዕቤት ማለት እንዲ ካብ ሓደ ናብ ሓደ እናተሰጋገረ እዩ ዝኸይድ። ሓደ ውልቃዊ ምፅኡ ዝስዕሮ ወይ ከዓ ናቱ ጥራይ ኣይኮነን ታሪክ፣ ናይ ድምር ናይ ኩሉ እዩ። ሕጂ እቲ ነበርናዮ ምናልባት ብተመክሮ ካብ ኣሰልጠንትና ትሒዞም ማለት እዩ ነይሮም ከም በዓል ሳምሶም ወዲ ሴል፣ ሳምሶም ሃይለዎ፣ ናይ ሳምሶም ሰለሙን፣ ሳምሶም ሰለሙን፣ ሶሪ። ሙሴ ኣስሄል፣ ወዲ ነጋሽ ኣሰልጠንቲ እዮም ነይሮም ሽዑ ኣብቲ ሰዓት። ሕጂ እውን ኣሰልጠንቲ ኣለዉ ስጋ ሕጂ ማለት እዩ። ኣብቲ ሰዓት ብተመክሮ እዮም ዝሰልጡና ነይሮም ማለት እዩ። ኣብ ሰዓት እዚ ብሳይንስ ኮይኖም ማለት እዩ። ብድሕሪኡ ተማሂሮም ብትኽክል ከዓ ሞር ወሲኾም ነቲ ተመክሮም ብሳይንስ ገይሮም ማለት እዩ። ብሳይንስ ኮይኑ ሕጂ ምስ ግዜኻ ክትጓዓዝ ትግደድ ኢኻ ማለት እዩ። ዋላ ንባዕለን እተን ሳይክላትን ገለመልታትን ኣብቲ ሰዓት ነበራ ንሕጂን ዘለዋን በበይነን እየን። ዓቢ ፍልልይ ዘሎ እዚ ንባዕሉ ዓቢ ነገራት እዩ ማለት እዩ። ንባዕሉ እቲ ሜንታሊቲ ካብቲ ተሰኪሙ ብሰብ ከምፃልካ ካብዚ ሒዝካ ክትቐፅል ከዓ ናይ ገዛእ ርእሱ እዚ ታሽምሎ ዓወት ኣለዎ ማለት እዩ፣ ወይ ከዓ መኽሰብ ማለት እዩ። ሕጂ እዚ እሱ እዩ እቲ ቀንዲ ናቱ ምንጪ ማለት እዩ። ሕጂ ብልጫታት ስብኡ ትሪኦ። ኣብኡ ትሪኦ ያ። ብዓብዩ ከዓ ምደልኩ ከዓ እንተይ ማለት እዩ። ኣብቲ ሰዓት ንሕና ከዓ ሕጂ ናይ ቢንያም ኣንቀሳቂሶ እምበር ቲፎዞ ከዓ ኣዝዩ ሽዑ ነይሩ ከዓ ኣነ ደስ ዝብለኒ ማለት እዩ። ልዕሊ ኩሉ ቲፎዞ ሰብ ነበረ ሽዑ። ኣነ ዓይሱ ቤስት ርእየዮ ንመጀመርያ ሕጂ ኣብዚ ናይ ቢንያም ዝተዓወተ ተመሊሱ እዩ እምበር ካብኡ ዝጥዕም ኣነ ናይ ቲፎዞ ኣይረኣኹን ማለት እዩ። ብድሕሪኡ ኣይረኣኹን ብዙሕ። ሕጂ እዚታት ብልጭ ውስ በበይኑ ኣለዎ ማለት እዩ። ስለዚ እቲ ብልጫታቱስ ከምቲ ዝበልካዮ ናይ ቀደም ተመክሮ ነይሩ፣ እዚ ናይ ሕጂ ዘሎ ከዓ ሳይንስ ተወሲኽዎ፣ ተመክሮ ፕላስ ሳይንስ እዩ ዝኸውን ዘሎ። እዚ ፅቡቅ እዩ። ሕጂ ስፖርት ሃገርናስ እናማዕበለ ከይድ ኣሎ ማለት እዩ። ብርግፅ ንሱ እዩ ዘዕብዮ ዘሎ። ሃብተ፣ ውልቃዊ ርክብ ኣለካ ዶ ምስዞም ናይ ሕጂ ፕሮፌሽናልስ ማለት ወላ ካልኦት ንኣሽቱ ተቐዳደምቲ ብውልቅኻ ረኺብካዮም ትፈልጥ ኣለውካ ዶ ወይ ተመክሮ ተለዋዊጥኩም ትፈልጥሉ ኣጋጣሚ? እዎ ተራኺብና እኳ ፈሊጥና ከምዚ መዓልታዊ ኣይኮነ እምበር ሕጂ ምስ ዳንኤል ዋላ ኣብ ኖርወይ መፂኡ ከሎ ዳንኤል ተኽለ ሃይማኖት። ብሓንሳብ ሓዲርና። ኣብቲ ዝነበረ ፀወታ ብሓንሳብ ኣምፂአ ገዛ ብሓንሳብ ሓዲርና። ፋኔኑ ብኤርፖርት ማለት እዩ ኣዕሊልና። እዚ እዚ እንኳ ይብሎ ዕላል ኣፀቢቓ ሕጂ ኣዕሊልና ዕሊል ሓዲርና ገምታት ዋላ በዓል ናትናኤል በዓል መርሃ ቅዱስ ኣብኡ ረኺበ እዮም ምርካብታ። ግን ኖርማል ሰላምታ ተባሂልካ ኢኻ ትኸይድ። ተዘይኮይኑ እቶም ካልእ ወዲ ሓፍተይ ካልእ ሚክያስ ንፀሓፍ ኢና። ሕጂ ከምዚ ዘይኮይኑ እቶም ኣለዉ ግን ብዝተዘዋዋሪ ግን ንራኸብ ኢና። ምክንያቱ እዞም ኣዕሩኽተይ ኣብ ኖርወይ ኣለዉ ብዙሓት ተፃወት ነበረ ማለት እዩ። ንረኽቦም እዮም ንሶም። ኩላትካ ክትረኽቦም ግድነት ኣይኮነን ማለት እዩ። እወ ኣጋጣሚታት ዝተፈጥረ እንተሎ ኢለ እየ ሓቲተ። ምስ ኣልግብ ኣቢለ እስከ ካብዞም ናይ ሕጂ ተቐዳደምቲ እዝስ ነቲ ናይ ቀደም ሃብተ የዘክረኒ በቲ ቅዲ ኣፀዋውትኡ ትብሎ ተቐዳዳማይ ኣሎ ዶ? ካብዞም ድሒሮም ዝመፁ ንኣሽቱ ማለት እየ። ናይ ቀደም ናይ ቀደም ናይ ሕጂ ናይ ሕጂ እንድዩ ግን ናብ ሃብተ ዝመልሰካ። እንታይ ናቱ ደቁርብ ኸው ናቱ ኣብ ገለ ገለ ነገራት ናትናኤል ብርሃነ። ኦኬ፣ ናትናኤል ብርሃነ። ኣብ ገለ ገለ ኣብቲ ስካውት ክገብር ከሎ፣ ቦታታ ክገብር ከሎ፣ ተደጋጋሚ ስካውት ክገብር ከሎ፣ እወ። ኣብ ናተይ፣ ከም ናተይ ዓይነት ባህሪ ዘሎ ኮይኑ ዝስምዓኒ ማለት እዩ። ኣብ ዓቐበት ናቱ ጽቡቅ ገይረ ይረኣኽዎን ኣለኹ፣ ነዊሕ ከመይ ድይብ እምበር። ወዲ ሙሌ እውን ኣብ ገለ ገለ ከምዚ ካልእ ሄኖክ ሙሉ ብርሃን። መዚነ ከዓ ተሪእካ ጽቡቅ ከዓ ኣነ ክመዝኖ ቁሩብ ከይትኸብደኒ ማለት እየ። እወ። ከምዚ እያ። የዘኻኽሩኻ እዮም ንዓኻ። እወ፣ እቲ ጸወቶም ከዓ ፈትዎ እየ። እወ፣ ኣዝዮም ብሉጻት ተጻወትቲ እዮም። እወ። ኣዝዮም ንፉዓት እዮም። ብጣዕሚ። ናይ ሚልክያስ ድሒረ እንዲ ክመጽእ ሓሲበ ነይረ፣ ግን ካብ ጠቐስካዮ ሚልክያስ ማእከለ ኣክሽ፣ ኣክሽ ምሽ? ኣክሽ፣ ኣይተጋገኹን። ኣክሽ የፍልጦ ዘለዎ። ሚልክያስ ማእከለ ከዓ ወዲ ሓፍትኻ ምዃኑ ሰሚዐ። በዚ ኣጋጣሚ እዚ ሲ ናይ የማነ ተኸስተ ሓረግ ኣብ ሳልሳይ ወለዶ በጺሓ ኣላ። ትቕጽል ኣላ። ትቕጽል ኣብ ኣላ። የማነ ሃብተ ተቐቢልዋ፣ ካብ ሃብተ ከዓ ሚልክያስ። ሚልክያስ ከዓ ካብዞም ንኣሽቱ ሕጂ ዝወፁ ዘለዉ ተቐዳደምቲ ሃገርና ኣዝዮም ንፉዓት ተስፋ ዝንበረሎም ዘሎ ተፃወቲ እዩ። ኣብ ሻምፒዮን ኣፍሪቃ እውን ብሩር መዳልያ ተሸሊሙ ያ። ርእዮ ኣብዚ ናይ 2024። ሕጂ እውን ኣብዚ ክካየድ ዝቐነየ ናይ ዙር ዞባ ማእኸል ኣብ ሓንቲ መድረኽ ትኹን ኣብ ኩሉ ኣይረጋገፅኩን፣ ግን ቀዳማይ ወፂኡ እዩ ምስ ሜሮን ተሾመ። እስከ ሚክያስ ደሓን ክሳዕ ንዕኡ ንሓቶ ማለት እዩ፣ ክሳዕ ኣምፂና መን ይፀሊካ ክሳዕ ዝብሎ። ባዕሉ መልሶ። ክሳዕ መራኸቢ ኣጋጣሚ ትፍጠር። አዎ። ከመይ ትሪኦ ናይ ሚክያስ ከ? እንታይ ርክብ ኣለኩም ኣብ መንጎኹም? እወ፣ ንፀሓፊ ኢና ብኢሜይል ምታት እወ። ቴሌፎን ዝብሎ ሓደ ግዜ። እወ። እቲ ፀወትኡ ብጣዕሚ ንፉዕ፣ ብጣዕሚ ንፉዕ እዩ። ብጣዕሚ በቲ ኩላትና ኣብ ሶሻል ሚድያ ንሪኦ ማለት እዩ። ክቕፅሎ ጥራይ ደለ ከዓ እሱ ማለት እዩ። ክገርመኪ ንእሽቶ ሓወይ ኣሎ፣ ኣጋጣሚ ሓፂር ዳ ኮይኑ እምበር፣ ሓፂር ተፃዊቱ እምበር፣ ፊሊሞን ዝበሃል ማለት እዩ። እሱ እውን ጀሚሩ ነይሩ እዩ። ኣብ ጋንታ ስፔኩኣት ነይሩ። ኣጋጣሚ ግን ነዊሕ ኣይተፃወተን። ሕጂ ሰፍቲ ፋሚላስ ከምዚ ዘልክዮ ሳላ የማነ ክተሪሉ እዩ ዝመፅእ ኩሉ ነገራት። ኣብ ስፖርት ከዓ ኣብቲ ፋሚላ ተሎ ኣይወፅን እዩ ካብቲ ፋሚላ። ስቕ ኢሉ ይቕፅል። ዋላ እቶም ካልእ ተስተውዒልክሎም ማለት እዩ። እወ። ብዙሓት ፋሚላ ከምኡ ተመሳሳሊ እዩ ዘሎ ማለት እዩ። ተመሳሳሊ። ተመሳሳሊ። ሕጂ ሲ ያ፣ እዚ ትማል ብኣም ሄዱ ዘበልዎ ከማን እግረ መገደይ ዮናስ ሒዞም ዝኸደ ዮናስ ዘካርያስ። ኣብዚ ናይ ኬንያ ሻምፒዮን ናይ ኣፍሪቃ እታ ፀወታ ሪኣ ነይረ። እቲ ስጉምቲ ዝወሰድዎ ወይ ስጉምቲ ዝወሰዶ ዮናስ ብጣዕሚ ድኒቐዮ ማለት እዩ። ብጣዕሚ ደስ ኢልና እቲ ፀወታ ልክዕ ጋንታ ሬድስ ኮይና ተሰሚዓትኒ። ጋንታና ከምኡ ዓይነት ሲስተም ኢና ንጥቀም ነርና። ዮናስ ንባዕሉ ፈልጦ እዩ ከመይ ከም ንፃወት ነበርና ማለት እዩ። እወ፣ እወ። ሕጂ ከምኡ ስጉምቲ ወሲዱ ምፅዋቱ ብጣዕሚ ድኒቐዮ። ደስ ኢልና ውሽጢ ከመይ ዓይነት ስጉምቲ ነይሩ ንስኻ ክትግምግሞ ከለኻ? እወ፣ እቲ ፀወታ፣ እቲ እወ። ፀወታ ካብ መጀመርያ ተፃዋውታ። ንሓደ ተፃዋታይ እዮም ተፃዊቶምሉ፣ ንባላት ንክልተ ክኾኑ ይኽእሉ እዮም፣ ብክልተ ተፃዊቶም ክኾኑ ይኽእሉ እዮም፣ ንወዲ መሊ እዮም ተፃዊቶምሉ። ሕጂ ኣፀጊዖም እዮም ዝቕጥቅጥዋ ነይሮም። ሕጂ እቶም ተፃወትቲ ትፈልጥዎ እዮም ከመይ ገይሮም ኣፀጊዕካ ምቕጥቃጥ ዝበሃል። ሕጂ ቅድም ንገብሮ፣ ንሕና ቅድም ንገብሮ ነርና እዚ። ሕጂ ሓድሽ ኣይኮነን ንዓይ፣ ግን እቲ ፀወታ ከምኡ ስጉምቲ ምውሳዱ እወ። ከምዚ ንቦላታ ጥራይ ክትፅበ የብልካን። ኣነ ንእግሪ መገደይ ከማን ዘኪርዮ ከለኹ፣ ኣነ ንቦላታ ጥራይ ተፀብየ ኣይፈልጥን እየ ቅድሚ ሕጂ። ኣነ ይፈትንዮ ከምኡታት ማለት እዩ። እቲ ተፃዋታይ ስቕ ኢሉ ክፃወት ኣለዎ። መገድ ጎልጎል ድዩ ዋላ ዓቐበት ድዩ ፅቡቕ ልምምድ ወይ ከዓ ንዑ ምስ መለኾ ቦላታ ክትገብር ትኽእል እያ ድሓር። እወ። ክመፃልካ ክእል እዩ። እወ። ኦፍ ኮርስ ነናቱ ብልጫ ኣለዎ ተፃዋታይ፣ ከምዚ ናይ ዲሲ ተፃዋታይ ዝብሎ ዘሎ ሕጂ ማለት እዩ ኣብ ሰዓት እዚ። እወ። ከምኡ ንክትኸውን ተኾንካ ግን እኹል ትሬኒንግ ጌርካ ብቕዓትካ ምልላይ ማለት እዩ። ኣሎ ከዓ ገለ ተፃወትቲ ከዓ ኣብ ኩሉ ክመፁልካ እውን ዝኽእሉ ተፃወትቲ ኣለዉ ማለት እዩ። እዚ ከዓ ፃዕሪ ሓተካ ማለት እዩ። ፅዒርካ ከም ትዕወትካ ትፈልጥ ኣለካ ማለት እዩ። ብርግፅ። ያ። ከም ዝበልካዮ እቲ ዝገርመካ ናይ ተቐዳደምቲ ብሽክለታ ሲ ኣብ ሓንቲ ፋሚሊስ ብዙሓት እዮም ዝወፁ ኩሉ ግዜ። ያ። ዘካርያስ ኣለዉ፣ ኤቨን፣ ዮናስ፣ ሳሙኤል፣ ኣባኹም ኣሎ፣ ካብ የማነ ጀሚርካ፣ እንዳደበሳይ ኣለዉ። ብዙሓት፣ ብዙሓት ኣለዉ። ኩሎም እዚኦም ብዙሓት ሲ ብፋሚሊ ፅልዋ ይሓድረኩም እዩ። ያ። እዚ ደስ ዘብለካ ማለት እየ። ይወራረስ እቲ መንፈስ ናይ ስፖርት። ብጣዕሚ። እዞም ገዳይም ተቐዳደምቲ ዝነበርኩም ማለት፣ ተቐዳደምቲ ክትኮኑ ትኽእሉ፣ ጠርነፍቲ፣ ኣብ ስደት ዘለኹም፣ ኣብ መንጎኹም ዝኾነ ርክብ ኣለኩም ዶ? ወይ ከምዚ ማሕበር መሳሊ ነገር ኣለኩም ዶ? ኣብዚ ሕጂ ዘሎ ምዕባለ ቅድድም ብሽክለታ ኸ እንታይ ኣስተዋፅኦ ኣለኩም? እወ፣ ወይ እንታይ ክትገብሩ ትሓስቡ? ዝኾነ ዓይነት ያ። ሓሳባት። ኣለና። ሕጂ ኣብ ኤውሮጳ ብምሉእና ኣለና። እወ። ፅቡቅ ከዓ ርክብ ኣለና ኣለዉ። ካብ በዓል ወገቤ ትሒዝካ በዓል ንሆም፣ በዓል ኤልያስ፣ በዓል ፉጂ ዝበሃል ኣለዉ። ብዙሓት እዮም ተፃወትቲ ኣለዉ ማለት እዩ። ዋላ እቲ ፀወታ ዝኾነ ናይ ቢንያም ክፃወቶ ከሎ ኣብ ነንሕድና ኩላ ዲስካስ ንገብር ኢና። ፀወታ ነላለየ ኢና። ሕጂ ዋላ ክወድቕ ከሎ ድዩ ዋላ ስካቶታት ኣበይ እቲ ጌጋታት ነፅንዖ ኢና ብደገ። ሽዑ ነንሕድና ዲስካስ ንገብር። እንታይ ኣበርክቶ ኣለኩም ዝብል ሕቶ ከዓ ኣብ ቀፃሊ ንሰርሕ ኣለና ማለት ምስኦም ኮይና ንሪኦ ከዓ ሓቢርና ኣብ ቀፃሊ ማለት እዩ። ፅቡቅ። ጥርናፈ ምህላው ብዓብዩ እቲ ዝፀበቐ ነገር እዩ። ብጣዕሚ። ምዚ ሕጂ ዘሎ ማለት ምዕባለ ናይ ቅድድም ብሽክለታ ኣወዳዲርካ ሲ እንታይ ሕፅረት ኣሎ ትብል ኣብቲ ናይ ሃገርና ዘሎ ኣብቲ ኣሰራርሓ ማለት እዩ? እወ፣ ተፃዋታይ ኩሉ ሻብ ፀወታ ቀፃሊ ክፃወት ኣለዎ። ሕጂ እንተ ደኣ ተፃዋታይ ኣዕሪፍካዮ ኩሉ ሻብ ኣብ መንጎ ኮንዲሽን ዝበሃል ኣሎ ወይ ከዓ እቲ ዕቃበታት ናይ ነብስኻ ማለት ኢና ንብሎ ክትፈልጦ ከብደካ እዩ ወይ ከዓ ተጥፎ ኢካ ኣብ መንጎ። ሕጂ እቲ ቀፃሊ ፀወታ ወይ ከዓ ቀፃሊ ናይ ምውፃእ ደገ እዚኢታት እንተሎ ግን ኣዝዮም ተፃወትቲ ክፈርዩ እዮም ንፉዓት ብዙሓት ከዓ። እንተ ደኣ እቲ ፀወታታት ደየለ ቀፃሊ ወይ ከዓ እቲ ከም በዓል ዙር ኤርትራ መሳሊ ንዑ ዝመስል ፀወታ እንተደየለ እቶም ተፃወቲ እውን ብቑዓቶም ንክፈልጥዎ ወይ ከዓ ንክምርምርዎ ክኸብዶም እዩ ወይ ቁርብ ግዜ ክወስደሎም እዩ ማለት እዩ። ሕጂ ኣብ ሰዓት እዚ ብሳይነስ ኢና ሰብ ዝፈልጦ ዘሎ ኩሉ ነገራት። ሕጂ ንክፈልጡ ዓቕምታቶም እውን ዝቐለለ መስርሕ ኣለዎም ኣብ ሰዓት እዚ ማለት እዩ። ሕጂ ቀፃሊ ፀወታ ክግበር ኣለዎ። እንደገና ከዓ ናይ ምውፃእ ክእለቶም ከዓ ቀፃሊ ክህሎ ማለት ብዝከኣል መጠን ማለት እዩ። ርዳእኒ እቲ ናይ ኢኮኖሚ ጉዳያት ካልእ ካልእ ተመሳሳሊ ግን ንሱ እቲ መስርሕ ወይ ከዓ እቲ መገዲ ማለት እዩ። ብዓብዩ ከዓ እቶም ኣሰልጠንቲ ኣለዉ። ካብ በዓል ዮናስ ኣትሒዝካ በዓል ሳምሶም ወዲሴ ንፉዓት እዮም ኣሰልጠንቲ። እዚ ከዓ ኣይጠፍኦም እዩ ንዖም ብኡ እዮም ሓሊፎም ኩሎም ማለት እዩ። ብርግፅ። ስለዚ ውድድራት ክበዝሕ ክኽእል ክበዝሕ ኣለዎ። ከቢድ ፀወታታት ከም ዘብልኩማ ዙር ኤርትራ ተመሳሳሊ እሱ ጥራይ ዝፍትሾ ተፃዋታይ። ዕረፍቲ ብዙሕ ረክብ የብልና ኣሎ። ዕረፍቲ ድሌካኒ ግን ብዙሕ ፀወታ ክህልዎ ማለት እዩ። ካብቲ ካልኦት ተቐዳደምቲ ዝያዳ ከብሎ ዝኽእል ንሱ ንዓቐበት ይወፅእ እዩ፣ ቮላታ ይገብር እዩ፣ ነፍሲ ምትእምማን ኣለዎ፣ ፉል ኮንፊደንስ ኣለዎ። ክገብሮ ዝግብኦ ከዓ ክገብር ኣለኒ ኢሉ ብሓንጎሉ ዝሰርሕ ሰብ እዩ። ስለዚ እቲ ዝገብሮ ርኡይ ምዕባለ ብጣዕሚ እየ ዘመስግኖ። ሃብተ ፍሉይ ቆላሕታ ኣብ ቲፎዝኡን ኣብ መራሕቱን ኣብ በዓል ቫካሮን ከም ዘሕደረ ከዓ እፈልጥ ኣነ። ስለዚ እዚ ምስል ናይ ሃብተ። ዙር ኤርትራ ምዕዋት ማለት ከዓኒ ከቢድ እዩ። ከምቲ ናይ ዞባ ማእከል ሓደ ኣይኮነን። ዞባ ማእከል ተወሰናት ክሳያት ኪሎ ሜተር ኢኻ ትገብር። ብዙሕ ከምዚ ናይ ዙር ኤርትራ ሲ ኣይከውንን እዩ። ቻምፒዮን ኤርትራ ወይ ቻምፒዮን ዞባ ማእከል እዩ ነይሩ ሽዑ። ክፍላይ ጎይትኦም ተዘይተጋጌ ራእሱ ወዲ ትኩ እዚኦም ነይሮም መወዳድርቱ ማለት እዩ። ሕጂ ወዲ ትኩ ራእሱ ወልዱ በርሀ ሃዲሞም ኣብ እንዳ ሲኔማ ሮማ ካብ ባርፎልያ፣ እሱ ባርፎልያ ከሎ እሶም ኣብ ታሕቲ ጥወዩ ነይሮም ኣብ እንዳ ጨርናዕ ማለት እዩ፣ ኣብ ቤት ፅሕፈት ፕሬዚደንት። ዳርጋ እታ ኮርሶስ በቃ ተወዲያ ራእሱ ወሲድዋ ወይ ወዲ ትኩ ድሰዓረ እዩ ድወስዳ መስለኒ ነይሩ። ኣብ ሓንቲ ስካቶ ካብቲያ ባርፎልያ ተስዩ ምስኦም ተጠውዩ መፂኡ። እዚያስ በቃ ክሳብ ሕጂ እያ ትገርመኒ ማለት ሲ ኩሉ ተቐዳዳማይ ሲ ማዕረ ክንደይ ክንዱ ስካቶ ገይሩ ከይዱ ዝተሓዊሱ ክመፅእ ኢልካ ኣይትፅበዮን ኢኻ ነይርካ። እዚኣ ኸ በቃ ብፍሉይ ትገርመኒ። እዚኣ እውን ከመይ እንታይ ዓይነት ኮንፊደንስ ስለ ዝነበሮ እዩ ንራእሱ ሰዲዱ ወይ ንወዲ ትኩ ሰዲዱስ ቀሲኑ ኮፍ ኢሉ ዝነበረ። ኩላትና ኢና ሽዑ ማእኸሎት ስለ ዝነበርኩስ ኮፍ ኢለ ይሪኦ ነይረ ማለት እዩ። ከይዱ ተሓዊሱ። ሎሚ ሰንበት ገለ ጌጋታት እንተፈፂሙ ኔክስት ዓፀፌታ መልሲ ከም ዘላቶ ይርዳእካ እዩ። ናይ ዊኒንግ ሜንታሊቲ ማለት እዩ። ኣብዚ ሕጂ ናይ ሃብትኻ ካልእ ብልጫ ይረኣየካ ማለት እዩ። ዊኒንግ ሜንታሊቲ ዘለዎ እዩ። ናይ ምዕዋት መንፈስ ዘለዎ ማለት እዩ። እዚ ሕጂ ብመስርሕ ተጥረዩ ግን ንነዊሕ ከይዱ ሃብቲ ማለት ቅድሚኡ ነይሮም እዮም እኳ ንፉዓት በዓል ራእሱ ነይሮም እዮም፣ ግን እቲ ኮንሲስተንሲ ኣይነበረን። ናይ ሃብቲ ግን ነዊሕ ከይዱ ተዓወታቱ ይደጋገመካ ይደጋገመካ ማለት እዩ። ኣዝዩ ፅቡቕ ምኽሪ እዩ። ኣብ ስደት ወፂኻ ማለት ካብ ትወፅእ ኣብዛ ሕጂ ዘለኻያ ሃገረ ኖርወይ ክትቅፅሎ ፈቲንካ ዶ ፀወታኻ በልዮ ትብል ሕቶ ከዓ መፅያትኒ ነይራ። እወ፣ 4 ዓመት ኣብቲ መጀመርያ ዘዊረ ነይረ። ዋላ ስቲል እውን ሕጂ እውን እገብር እየ ኣብ ቁሩብ፣ ማለት ንጥዕና ዝምልከት ዳርጋ በልየ ሕጂ። ወይ ምስቶም ናይ ኤሮጳ ዘለዉ ተሓዋዊስና ንገብር ኣለና ሕጂ፣ ጀሚርና ኣለና ፅቡቅ። ኣብቲ መጀመርያ 4 ዓመት ግን ፅቡቅ እየ ዝጎይ ነይረ፣ ፅቡቅ እየ ዝፃወት ነይረ። ግን እቲ ወይዘር ናይ ኖርወይ ኣይዕውተካን እዩ። እቲ ከቢድ እዩ። ማለተይሲ ከምቲ ድለ ኣይኮነን። ክትፃወት ትኽእል እንዲኻ፣ ሓደ ተፃዋታይሲ እኹል ትሬን ክህልዎ ኣለዎ። ኣብ ሰሙንሲ መዓት ሰዓታት እዩ ዘድልየካ። ተፃዋታይ ክትኸውን ትኽእል ኢኻ፣ ተወዳዳራይን ተፃዋታይን በበይኑ እዩ። ሕጂ ተወዳዳራይ ክበሃል ተኮይኑ ኣብቲ ፕሮፌሽናል ክትኣቱ ወይ ከዓ ኣብቲ ዝበለፀ ዓወታት ክትበፅሕ ተኾንካ እኹል ትሬን ክትሰርሕ ኣለካ ማለት እዩ። ያ፣ ሶ እዚታት ትመስል ማለት ናይ ኖርወይ። እዛ ሕቶ እዚኣ ዘቕረቡለይሲ ዝሃቡኒ ካብቶም ቲፎዞኻ ዝነበሩ፣ ብጣዕሚ እንዳፀምኡኻ ከለዉ ደቋረፅካዮ ማለት ምስ ኣቋረፅካዮስ ብጣዕሚ ሕማቕ ዝተሰምዖም እዮም። ሕጂ እንታይ ንምባል እዮም ከምኡ ኢሎም፣ እንታይ ኮይኑ ዘይቀፀሎ? ምክንያቱ ኣይ ቲንክ ዳዊት መሓሪ ክሳብ ሕጂ ኣብ ፓራ ኦሎምፒክ ይቀዳደም ኣሎ። ምሳኻ ዝነበረ ተቐዳዳማይ። ካብቶም ብሉፃት ተቐዳደምቲ ዳዊት መሓሪ። በዚ ኣጋጣሚ እዚ ሃብተ ከ እንታይ ኮይኑ ብናቱ መንገዲ ዘይቀፀለ ብዝብል ሕቶ እያ መፅያ። እወ፣ ከምታ ዘልክኾ እንድያ ሕጂ ኣነ ኖርወይ ዝቕመጥ፣ ዳዊት ሆላንድ ዝቕመጥ። እቲ ወይዘር እውን በበይኑ እዩ ማለት እዩ። ዓቢ ፍልልይ ዘለዎ። ናይ ወይዘር ሽግር እዩ ንዓኻ ቆሪፅካ ማለት። እወ፣ እቲ ቀዳማይ ንዓይስ እዩ። ሕጂ ያ፣ ሕጂ ዳዊት ከም ዘልክዮ ንፉዕ፣ ብጣዕሚ ንፉዕ ተፃዋታይ እዩ፣ ጅግና እዩ። ፃወት ኣሎ። ከማን ነዊሕ ዓመት እዩ ኣቋሪፅዎ፣ ድሓር ጀሚሩ። እቲ ፍቕሪ ይወፃሉ ጸኒሑ ማለት እዩ። ናይ ሳይክል ፍቕሪ ሳይክል ብጣዕሚ ከባድ እያ። ወይ ስፖርት ብጣዕሚ ከቢድ እዩ። ኣብቲ ህይወት ተለኻ ካልእ ዓለም ኮይኑ ይስምዓካ። ፍቕሪ ስፖርትካ ፍቕሪ እዩ ኩሉ ሻዕ፣ ዋላ ሓንቲ ትርጉም የብሉን ካልእ ማለት እዩ። ፍቕሪ ጥዕና ብዛዕባ ነብስኻ ትዛረብ ማለት እዩ። ካብኡ ዝዓቢ ነገር ከዓ የለን ማለት እዩ። ሃብተ ተቐዳዳማይ እንተዘይከውን ነይሩስ እንታይ ምኾነ? እዋ፣ ወዲ ሓረስታይ፣ ሓረስታይ ምኾንኩ። ኣብኣ ከላ ጥርጥር የብላን። እዚኣ እውን ወላ ሓንቲ ዘማትእ ተኣሽሙ የብላን። መልሲ የብላን። ተኺልካ ሓረስታይ ማእተኻ። ሕርሻታት ከምኡታት ማለት እዩ። ታቦኻ ዝበለካ እንደ ዘኪረ ሓራሲ ፅርግያ፣ ካብ ሓራሲ ፅርግያስ ናብ ሓራሲ ግራት ማእተኻ ማለት እዩ። ከብትታት ኣስታላታት ስለ ዝነበራና ፅቡቅ ስራሕ እዩ። ኣነ ደስ ብለኒ ከምኡታት ስራሕ። ሓረስታይ ኣይርከብን። ኣነ እውን ጓል ሓረስታይ ይርድኣኒ። እቲ ናይ ሓረስታይ መንፈስ፣ እቲ ናይ ሓረስታይ ህይወት ኩሉ ብጣዕሚ እየ ከዓ ዘድንቆ። ክሓተኪ እየ ተመልሰ ናይ ሓረስታይ ንዓኺ። ብሓቂ ሕተተኒ፣ ደሓን እየ፣ ብዓቕመይ ዝፈልጥ እየ። ማሕረስ ድየ ሓስኩ እምበር ይፈልጥ እየ። ደሓን ገዲፈኪ ኣለኹ። ሕራይ ሃብቲኖ፣ ሓንቲ ካብ ትገርመኒ ነገር ከ ኣላ ሃብቲኖ። እዚኣ ብዙሕ ሰብ ኣስተውዕለላ ይርግፀና እየ። ኣነ እውን ብወገነይ ኩሉ ግዜ ደስተውዕለላ። ብምልእኩም ዳርጋ ኩልኩም መብዛሕትኩም ክብል ይኽእል ተቐዳደምቲ ናይ ሃገርናሲ ኣብ ዲሲፕሊን ማለት ኣብቲ ናትኩም ዲሲፕሊን ኣብ ኣካይዳኹም ዘሎ መንፈስ እቲ ኣካይዳ ብጣዕሚ እዩ ደስ ዝብለካ። ኩልኹም ብጠባይኩም ምስጉናት ኢኹም። ኣብ ዝኾነ ቦታታት ኣይረኣዩን እዮም። ድሓር ከዓ ይወራረስ እዩ ከዓ ከም ዝበልናዮ ካብ ወለዶ ናብ ወለዶ ከዓ እንዳተወራረሰ እዩ ዝኸይድ። እዚኣ ከመይ እያ እዛ ናይ ዲሲፕሊን እንታይ እያ ምስጢራ እስከ? እንታይ እያ ማለትሲ እንታይ እዩ ከምኡ ዝገብረኩም? ከም መንእሰያት ቁሩብ ዝብል ኣይትብሉን ኢኹም ካብቲ ናትኩም መስመር ቀጢልኩም ትኸዱ ዓይነት ሰባት ኢኹም ኩልኹም። ስቲል ዞም ናይ ሕጂ ዘለዉ ብኸምኡ እዮም ዝፍለጡ። ደሓን እዩ። ብሓፈሻ እኮ እቲ ብሓፈሻ እቲ ኤርትራዊ ከም ትፈልጥዮ ማለት እዩ። እቲ ስፖርት ዋላ ሓደ ይኹናሲ እቲ ህዝቢ ዳ ክብሮት ሓልዩ ዝኸይድ ኣብቲ ስፖርት ተኣኪቡ ምስ በዓለ ርድኡ ግን ናይ ተፃወቲ እቲ ስፖርት ንባዕሉ ወይ ናይ ተፃወቲ ፍልይቲ ካብ ዘምፃኽያ ብፍላይ ሳይክል ማለት እዩ ናይ ሜንታል ስራሕ እዩ። ናይ ሜንታል ስራሕን ናይ ኣወሃሂድካ ትኸዶ ነገራት እንድዩ። ምስ ነብስኻ ጥራሕ ትዛረብ ስፖርት። ምክንያቱ ስፖርተኛ ናይ ብሓቂ ተኾንካ ካብ ዝኾነ ናፃ ክትኸውን ኣለካ። ካብ ዝኾነ ክብለካ ከለኹ ከምዚ ጥርንፍ ኣቢለ ኣብ ሓደ ስነ ስርዓት ዘእተወካ ስፖርት እዩ ኣነ ኮይኑ ኣይትስምዓኒ። ምክንያቱ ሙሉእ መዓልቲ ምስ ነብስኻ ትሬን ትገብር ትዛረብ ትውዕል ተኾንካ ኣብ ዝኾነ እንዳ መስተ የለኻን ዋላ ኣብ ደቂ ኣንስትዮ ድዩ ዋላ ኣብ ዘየድሊ ቦታ እውን ኣይትረአን ኢኻ። ምክንያቱ ኣብ ትሬንካ ኣብ መደቀሲኻ ኮንዲሽን ናይ ምሕላው እዩ ዘለካ። ሶ እዚ ኮይኑ ኣይስምዓን ማለት ፍቕሪ ኣለካ ምስ ነብስኻ ማለት። ሕጂ ካብ ነብስኻ ዝዓቢ ነገር ከዓ የለን። ሓላፍነት ናይ ህዝቢ እውን ኣለካ ብዓቢኡ። ሕጂ እቲ ሓላፍነት ንባዕሉ ከማንሲ ከቢድ እዩ፣ ጾር እዩ ማለት እዩ። እዋ፣ ምክንያቱ ቁሩብ ህዝብኻ ንዓኻ እናተጸበየ እሞ ኸዓ ከምቲ ዓንተ ዘልክዮ ከም ዝወፍየልካ ከም ዘለካ ነንሕድኡ ባእስ ፍቕሪ ስፖርት ማለት እዩ። ጋንታ ሬድሲ እንተ ደኣ ስዒርና ጋንታ ቴለ ሆ ክብሉ በቲ እንደገና ሃቲኦም ከምኡ ምሽ ኣለኪ። ሕጂ እዚ ኩሉ ሓላፍነት እዚ ጽሙቕ ኣቢሉ ኣብ ቦስቶ ይደምጻካ ማለት እዩ። ሕጂ ሓላፍነት ምስካም እዩ ዓቢ እዩ ማለት እዩ። ተራ ነይርዎ ክትብል ዶ ብዝቐጸለ ህይወትካ ማለት ስፖርተኛ ምዃን ንዓኻ ማለት በዛ ዓይነት ዓውዲ ዝመጺኻ ወላ ኣቋሪጽካዮ ሃሉ እንታይ ተራ ተጻዊቱ ትብል ኣብ ህይወትካ? ዓቢ ተመክሮ እንድዩ። እዋ፣ ታሽሙ እንድዩ። እቲ ተምሃርካዮ ኩሉ ሻብ ትጥቀመሉ እንዲኻ። ሓደ ከምዚ ናይ ሜንታል ሓያል ኢኻ ትኸውን። እቲ ኣብ ሳይክል ብፍላይ ኣብ ሳይክል ማለት እዩ። ከም ተወሳኺ ከዓ ሰርሓልካ ንፈርዓ እንተ ዲስፕሊን ተማሂርካዮ እንዳ ስረ ስርዓት ኣብ ህይወትካ ዋላ 100 ካብ 100 ደኣ ኣይኩን እምበር 70 ፐርሰንት 80 ፐርሰንት ዝሰርሓልካ እዩ። ንኩሉ ነገራት ማለት ጥዕናኻ ትሕሉ፣ ስፖርትኻ ትሰርሕ ወይ ከዓ ካብቲ ዓውድኻ ኣይትወፅእን ኢኻ። እቲ ሓሳብካ እውን ከምኡ እዩ ዝኸውን ማለት እዩ። ከምኡ ስለዝኾነ እንዲየ ረኺብና ምሳኻ። ብርግፅ ርእየካ ኣብቲ ናትካ ፓንክቹዋሊቲ ኣብ ኩሉ ክሪኦ ከለኹ ሲ ብሓቂ ክሳብ ሕጂ ብስፖርት ዝተቐየደ ዓይነት ላይፍ ስታይል ከም ዘለካ ይረአ። ኣዝዩ ዝድነቕ እዩ ሃብተ። ዕድል እንተዝወሃበካ ሲ ኣብዚ ሞያ እዚ ተመሊስካ ከም ኣሰልጣኒ ኮንካ ክትሰርሕ ምደለኻ ዶ? እዋ። ወላ ስቶታል ወፂኻ ኢኻ ካብቲ ኖ፣ ኖ፣ ብለ፣ ከታተለ ብጣዕሚ ትከታተል። ዕድል ተዋህበካ ዘይኮነስ ሕጂ ኣብ ካልእ ዓለም ስራሕ ስለ ዘለኹ ማለት እንድዩ። ጎኒ ጎኒ ኸዓ እቲ ስፖርት ንከታተሎ እያ ፅቡቅ ጌርና። እዚ ኩሉ ናይ ግራንድ ቱር ብምሉእ ኢና ንከታተሎ ብደቂቕ ከማን። ንኸተሰልጥን እውን ትምህርቲ ወሲኸ እውን ክሰልጥን ምኽኣልኩ ነይረ እየ ድብል ፅቡቅ ተመክሮ እዩ ዘለኒ። ግን ኣጋጣሚ ኣይገበርኳን። ንሪኦ ካብ ቀፃሊ እግዚኣብሄር ተተሓዊስዎ ማለት እዩ። ስለዚ ዕድል ተረኺብካስ ኣይትገድፋን ኢኻ ማለት እዩ። እው፣ ዕድል ተተረኺቡ ቀፃሊ ንሪኦ። ንሕና እውን ሃብተ ወልደ ስምዖን ዘፍረዮም ተፃወትቲ ክንርኢ ሰብ ሙሉእ ተስፋ ኢና። ኣብ መወዳእታ ሃብተ ናይ መጨረሻ ሕቶ ክሓተካ፣ ስፖርት እንታይ እዩ ንዓኻ በቃ ብሓፈሻ? ስፖርት ንዓይ ብፍላይ ከዓ ኮርሶ። ፍቕሪ። ካብ ስፖርት ፍቕሪ እየ ተማሂረ። ስረ ስርዓት ከም ዘልኪ ኣንተወይ ማለት እዩ። ምስ ተፃወተይ ኣዝዩ ፍቕሪ እዩ ነይርኒ። ኣብ ኣስመራ ገዲፈዮም ዝወፃእኩ ብምልኦም ማለት እዩ። ሕጂ ሽሞም በብሓደ ንኩሎም ክዝክሮም ብጣዕሚ ከቢድ እዩ። ንመን ዘኪረ ንመን ከብል እየ። እዞም ኩሎም ጋንታ ስፔኮ ካብ በዓል ሜሮናት ኣትሒዝኪ በዓል ምሕሪ እስያስ ዝበሃሉ ኣለዉ ነይሮም ማለት እዩ። ብዙሓት ብዙሓት እዮም፣ ኣዝዮም ብዙሓት። ዳቴለ እውን ከምኡ፣ በዓል ጎምበሎ፣ በዓል ወትኩ፣ ኩሎም ብዙሓት እዮም። ሕጂ ክንደይ ደይ ክዝክሮም ንኩሎም። ሕጂ እዚ ፍቕሪ እዩ ነርና ምስ ኩሎም ማለት እዩ። ሕጂ እታት ካብ ፍቕሪ ዝዓቢ ከዓ ዋላ ሓንቲ ስለ ዘየለሲ፣ ያ። ስፖርት ንሃብተስ ፍቕርን ስነ ስርዓትን እዩ ማለት እዩ። ኣነስ እየ ዝኣምን ማለት ዘሎ። ኣዝዩ ፅቡቕ መግለፂ እዩ። መወዳእታ ዕድል ክበካ፣ ዝኾነ ክተመሓላልፎ ትደሊ መልእኽቲ እንተለካ? እወ፣ ነቲ መጀመርያ ንዓኹም የመስግነኩም። ነዚ ዕድመ ዓዲምኩም ከምዚ ግዜኹም ወፊኹም ነዚኦም ኣሕዋትና ብዘለዎ ከዓ ብዓብዩ ኣምላኽ ይተሓውሶ ንኩሉ። ኣብ ቀፃሊ ዝኾነ ነገራት ኣለዉ ክንተሓገዝ። ብሓቂ ከዓ ብልቢ የመስግነኪ ንዓኺ ሳላ ሓፍተይ ከዓ ተገዲስኪ ከምዚ ጌርኪ ናይ ሓቂ ብልቢ ተመስግነኪ። ፈፂመ ናይ ሓሰብኮ ነይረ ጠቕላላ ኣሰንቢትክኒ። ይግባኣካ እዩ። ይግባኣካ እዩ። ተሓቢኡ ሃብተ። ነዊሕ ዓመታት ኢኻ ተሓቢእካ። ደሓን እዩ፣ እንታይ ከምኡ እዩ። ወይ ፅቡቕ። ኣነ እውን ብሓቂ ምሻሎ ብሽመይን ብሽም ኩሎም ተኸታተልቲ እዛ መደብ እዚኣ ብሽም ቲፎዞኻን ኣፍቀርቲ ቅድድም ብሽክለታን ብልቤ ዘመስግነካ ሃብቲኖ። እታ ንዓይ ደስ ዝብለኒ ነገር ከዓ ኣብዛ ኣጋጣሚ እዚኣ ከዓ ቅድሚ ሕጂ ዝገብሮ ዝነበርኩ ኢንተርቪዋት ዝበዝሐ እቲ ኩሉ ምስ ስነ ጥበበኛታት ማለት ኣብ ደርፍን ኣብ ድራማን ዝነጥፉ እዩ ነይሩ። እዚኣ ግን መጀመርያ ግዜ ኣብ ስፖርት ሃገርና ካብ ዝነጠፉ ብሉፃት ስፖርታውያን እዛ ኢንተርቪው ኣዳለያ። ንዓይ እውን ፅብቕቲ ተመክሮ እያ። በዚ ኣጋጣሚ እዚ እስኻ ጥራሕ ኣይኮንካን ቴንኪዩ ትብለኒ፣ ኣነ እውን ቴንኪዩ። ቴንኪዩ ብሓቂ። ኣብኡ ከለና ከዓ ንኩሎም ነዚ መደብ እዚ ክውን ንምግባር ዝተሓባበሩና ብፍሉይ ፊልሞን መንገሻ፣ ወዲ መንገሻ፣ ነቢር ኣያ፣ መዋእል መዓሾ፣ ኢሳያስ ወገቤ፣ ዮናስ እስቲፋኖስ ቪድዮታት እንዳለኣኹ ከምዚ ክንዕዘቦ ዝፀናሕና ብዛዕባኻ እንዳገለፁ ብሓቂ ዝተሓባበሩና ብልቢ የመስግነኩም። ከምኡ እውን ካልኦት ርግፀኛ እየ ብኻ ንዓና ረኺቦምና ወይ ረኺባትና ዝብሉ ከም ዘለዉ ብዛዕባኻ ክዛረቡ። ቲፎዞ፣ ቲፎዞ። ቀዲምክን እንዲ ክሰምዑ እዚኦም በዓል ነቢ በዓል ዮናስ ስቱድዮ ዘለኺ ካብቶም ቀንዲ እዮም። ነቢ ርኣያ ዋና ፀሓፍናትና እዩ ነይሩ ማለት እዩ። ቲፎዞ ኣይውድኡን እዮም። ምክንያቱ ንመን ኣልዒልካ ንመን ክትገድፍ ደኣ ኮይኑ እምበር፣ ኣብ ዘለዉ ግን ሰላም ጥዕና ንምነየሎም ንምሉኦም ብዓብዪ ፍቕሪ። እዚ ኣጋጣሚ እዚ ግን ነዞም ኩሎም ነዛ መደብ እዚኣ ክውን ንምግባር ዝተሓባበርኩምና፣ ብዛዕባ ሃብተ ከዓ ብሓቂ እቲ ናቱ ብቕዓት ብቪድዮ መሊእኩም ግዜኹም ከይበቐቕኩም ተገዳስነትኩም ዘርኣኹም ብሽመይን ብሽም ኩሎም ኣፍቀርቲ ቅድድም ብሽክለታን ልባዊ ምስጋና የቕርበልኩም። ንኩልኹም ዕድመን ጥዕናን እንሻላህ። ንዓኻ እውን ሃብቲኖ ደጊመ የመስግነካ። ኣብ ቀጻሊ ኣብ ዓወት የራኽበና። የመስግነክ ብጣዕሚ ሰላ ሓፍተይ። ዕድመን ጥዕናን ከዓ ይሃበና ንኩላትና። Thank you, thank you ሃብቲኖ። ክቡራትን ፍትዋትን ተዓዘብትና፣ ከምዚ ዝተኸታተልኩሞ ኣዝዩ መሳጢ ኢንተርቪው ነይሩ ክኸውን ተስፋ ይገብር። ንድሕሪት መሊስናኩም ክንከውን እቶም ኣብቲ ግዜ እቲ ዝነበርኩም ከዓ በዓልቲ ምሉእ ተስፋየ። ከምቲ ዝበልኩኹም እዛ መደብ እዚኣ ንምዕባይ ሼር፣ ላይክ፣ ሳብስክራይብ ናትኩም ኣይፈለየና። ኣብ ቀጻሊ ብኻልእ መደብ የራኽበና። ንኹልና ሰናይ ቅነ።